ሃሌሉያ። ንጸውዓዮ ዶ እዚ ስም እዚ ሕጂ እውን? ይጸዋዕ ዶ? ጸዊዐ፣ ጸዊዐ ዘይመንዎ ስምካ፣ ጸዊዐ፣ ጸዊዐ ዘይመንዎ ስምካ፣ የሱስ ንዓይ ሓለፋ ኣሎካ፣ የሱስ ንዓይ ሓለፋ ኣሎካ፣ የሱስ ንዓይ ዝያዳ ኣሎካ፣ ኢየሱስ ንዓይ ዝያዳ ኣሎካ። ጸዊዐ፣ ጸዊዐ ዘይመንዎ ስምካ፣ ጸዊዐ፣ ጸዊዐ ዘይመንዎ ስምካ፣ የሱስ ንዓይ ሓለፋ ኣሎካ፣ የሱስ ንዓይ ሓለፋ ኣሎካ። ኢየሱስ ንዓይ ዝያዳ ኣሎካ፣ ኢየሱስ ንዓይ ዝያዳ ኣሎካ። ካብ ኣፈይ ኣይፈልዮን የሱስ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። የፍቅሮ እየ ኣነ ንቓልካ ትእዛዝካ የሱሰይ፣ ካብ ወርቂ ካብ ብሩር ወለላ መዓር ይምቅር። ሃረርታይ ናብኡ ኮፍ ይብል ብጽምኢ ብተንእጋር፣ እህበካ ግዜይ ኩሉንትናይ ኣብ ምስጢር ስወር። እጽበየካ ካባኻ ወክመሃር፣ ከም ዘዳለኻለይ ኮይነ ክነብር። እጽበየካ ካባኻ ክመሃር፣ ከም ትደልየኒ ኮይነ ክነብር። መምህረይ ክመሃር ኣብ ትሕቲ እግርኻ ኮፍ ኢለ፣ ካባይ ዘይውሰድ ግደ፣ ዶ ተግሳጽ ምጽንናዕ ልበይ ዘላመደ። መምህረይ ክመሃር ኣብ ትሕቲ እግርኻ ኮፍ ኢለ፣ ካባይ ዘይውሰድ ግደ፣ ዶ ተግሳጽ ምጽንናዕ ልበይ ዘላመደ። መስትያት ናይ ህይወተይ ዘለብም ካብ ጸላእተይ። መሪጸ፣ መሪጸ፣ መሪጸ ትእዛዛትካ ካብ ኩሉ ዝበለጸ። የማን ንጸጋም ኣየግልስን ኣየቕልብን መምህረይ፣ ተጠንቂቐ ገብሮስ ለይትን መዓልትን የስተንትኖ ልበይ። ተስፋ ካብ ኩሉ ቃልካዩ ክብረት ናይ ህይወተይ፣ ሓለፋ ሽማግለ ለባማት ዘጽንዖ ንልበይ። ቃልካዩ ጥበበይ ልቦናይ ምስትውዓለይ፣ ኣሳልጦ ብህይወተይ መምርሒ ማእዝነይ። ቃልካ እንድዩ ጥበበይ ልቦናይ ምስትውዓለይ፣ ኣሳልጦ ብህይወተይ መምርሒ ማእዝነይ። መምህረይ መሃር ኣብ ትሕቲ እግርኻ ኮፍ ኢለ፣ ካባይ ዘይውሰድ ግደ፣ ዶ ተግሳጽ ምጽንናዕ ልበይ ዘላመደ። መምህረይ ክመሃር ኣብ ትሕቲ እግርኻ ኮፍ ኢለ፣ ካባይ ዘይውሰድ ግደ፣ ዶ ተግሳጽ ምጽንናዕ ልበይ ዘላመደ። መስትያት ናይ ህይወተይ ዘለብም ካብ ጸላእተይ። መሪጸ፣ መሪጸ፣ መሪጸ ትእዛዛትካ ካብ ኩሉ ዝበለጸ። ብሩኽ መንፈስ ቅዱስ፣ ሕጂ እውን ትምህር ንስኻ ጥራይ ኢኻ። ኣብ ቅድሜኻ ኮፍ ኢልና ከምታ ካብኣ ዘይውሰድ ግደ ዝሓረየት ማርያም፣ ካብ ዝነበረና ፍልጠታት ኩሉ ዕውራት ምዃንና እናተረዳኣና፣ ዕውራት ምዃንና ዲና ንሕና ከም ዝበሉኻ፣ ንስኹም ደኣ ትርኢ እንዲኹም ዘለኹም፣ ከመይ ኢልኩም ክትዕውሩ? ብርሃንካ ኣይትረኽቡ እንድበልካዮም እግዚኣብሔር፣ ሎሚ ግን ዑረትና እንዳተኣመንና ብርሃንካ ንቐርብ ኣለና። እግዚኣብሔር ብመንፈስካ ንምግላጽ ቃልካ ክትከፍቶ እግዚኣብሔር፣ ኣብርሆት ምስትውዓል ቃልካ ክትህበና ንጽሊ ኣለና። እግዚኣብሔር ኣቦ፣ ብዘይ ንስኻ፣ ብዘይ መንፈስካ ዋላ ሓንቲ ክንገብር ኣይንኽእልን ኢና እሞ እግዚኣብሔር፣ ማለትና ኮይኑ ኣብ ቅድሜኻ እቲ ዘለና ዜሮ ምዃኑ ንፈልጥ። ኣባኻ መጺና ግን ሓደ እኳ መምህር የለን እሞ እግዚኣብሔር፣ መምህር ረቢ ከም ዝበሉኻ፣ ሎሚ ድማ እግዚኣብሔር ረቢ ንብለካ ኣለና፣ መምህርና ንብለካ ኣለና። ኣብቲ ንስኻ ዘለኻዮ ክንህሉ ኣባኻ መጺና እግዚኣብሔር፣ ኣብ እግርኻ ቃልካ ክንሰምዕ ኮፍ ኢልና ኣለና እሞ ንስኻ ብኹሉ መንፈስካ ስለ ትምህረና ተመስገን። ክብሪ ኩሉ ተኣዛዝነት ንቓልካን ንዓኻን ንመንፈስካን ይኹን። ኣሜን። ሃሌሉያ። ተባረኽ ናቲ ሓወይ። ናቲ ኩልና ንፈልጦ ንኸውን ኢና፣ ካብ ኮቨንትሪ እንዳመጸ እዩ ዘገልግለና። ካብ ስቶክ ኦን ትረንት እንዳመጸ እዩ ዘገልግለና። ስለዚ እዞም ሙዚቀኛታትና እሰይ ካብ ኮቨንትሪ፣ ናቲ ኸኣ ካብ ስቶክ ኦን ትረንት እንዳመጸ የገልግሉና ኣለዉ። ኣብ ሰዓቶም፣ ኣብ ሰዓት 2 ተቋጺርና፣ ሰዓት 2 ይመጽእ። ኣምላኽ ንኹሉ ትሕዝትኡን ህይወቱን ይባርኽ። መመሊሱ ኣገልግሎቶም ትግሃቶም ይወስኽ። ክብሪ ንጎይታ ይኹን። ሎማዓንቲ፣ ኣብ ዝሓለፈ እዋናት፣ ሕጂ እኳ ክንደይ ኢልኩም ክትዝክርዎ ትኾኑ፣ I don't know። ምናልባት ግን ኣይትሰኣኑን። ትዝክርዎ ትዝ ዝብለኩም ዝሓለፈ ተማሃርናዮ ክንብል ይነውሓኩም ይኸውን እዩ። እዚ ቁሩጽ ግድፍ፣ ቁሩጽ ግድፍ ከይኮነኒ መታን እቲ ጀመርናዮ ክንቅጽሎ ንዕኡ መወዳእታ ተማሃርናያ እንታይ እያ ነይራ? ካብተን ኣነ እንጌራ ህይወት እየ፣ ኣነ መንገድን ሓቅን ህይወትን እየ፣ ኣነ ትንሳኤን ህይወትን እየ፣ ኣነ ሕያዋይ ጓሳ እየ፣ ኣነ ብርሃን ዓለም እየ ካብ ዝበለን ሸውዓተ ፍጽምና ናይ ብዛዕባ መንነቱ የሱስ ክርስቶስ፣ ሎማዓንቲ ኣነ ብርሃን ዓለም እየ ትብል ሓሳብ ኢና ክንርኢ። ኣነ ብርሃን ዓለም እየ ኢልና ርኢናያ ኢና ብቐዳማይ። ግን ንምንታይ እዩ ኣነ ብርሃን ዓለም እየ ክብል ኣድልይዎ? ንምንታይ እዩ ኣነ ብርሃን ዓለም እየ ኢሉ? ብርሃን ዓለም እየ እንተ ደኣ ኢሉ እንታይ እዩ ዝብለና ዘሎ ማለት እዩ? ሕጂ ብርሃን ኣበይ እዩ ዘድሊ? ኩሉ ግዜ ኣብ ጸልማት እዩ። ንዓለምሲ ብርሃና እየ ክብለና ከሎ ዓለም ጸልማት እያ እዩ ዝብለና ዘሎ። ወንጌል ዮሃንስ ምዕራፍ 1 ጥቕሲ 7ን 8፣ ካብ 7 ክሳዕ 9 ክዛረብ ከሎ እንታይ እዩ ዝብሎ? እቲ ንነፍሲ ወከፍ ሰብ ዘብርህ ናብ ዓለም ይመጽእ ነበረ። ስለዚ ኣነ ብርሃን ዓለም እየ ክብል ከሎ ኣብ ዘሎ ኩሉ ጸልማት እዩ እዩ ዝብሎ ዘሎ። ኣነ መጽየ ግን ብርሃን ክህቦ እየ እዩ ዝብለና ዘሎ ማለት እዩ። ብርሃን ዓለም እየ ምባሉ ቃል እግዚኣብሔር ክነግረና ከሎ ንእግዚኣብሔር እንታይ እዩ ዝብሎ ያዕቆብ? ምሉእን ጽቡቕን ውህበት ኩሉ ካበይ? ካብ ላዕሊ፣ ካብቲ ለውጢ ወይስ ምምላስ ጽላሎት ዘይብሉ ኣቦ ብርሃናት እዩ ኢልዎ። ናይ ብርሃናት ኣቦ እዩ። ንሱ ፍጹም ብርሃን፣ ምምልላስ ጽላሎት፣ ለውጢ ዘይብሉ ክነሱ፣ ናብ ዓለም ክመጽእ ከሎ ግን እዚ ብርሃን እዚ ሒዙ ክመጽእ ከሎ ኣቦ ብርሃናት ተባሂሉ። ንምንታይ ተልና? ብርሃናት ኩሎም ምንጮም ካብኡ እዮም። ብዛዕባ ጸሓይ፣ ብዛዕባ ከዋኽብቲ፣ ኣብ ለይትን ቀትርን ደብርሁልና ዘለዉ ወርሒ፣ እዚኣቶም ኩሎም ናይዚኦም ኣቦ ብርሃናት እዩ። ስለዚ እዚ ብርሃን እዚ ናቱ ነጸብራቕ ባህሪ ሒዞም መጺኦም ንዓና በቲ ዓይንና ንሪኦ ብርሃን የብርሁልና ኣለዉ። ክርስቶስ የሱስ ክመጽእ ከሎ ኸኣ ከምቲ ናቶም ብርሃን ኣይኮነን ከብርሃልና መጺኡ፣ ነቲ መንፈሳዊ ብርሃን ከብርሃልና እዩ። ኣነ ብርሃን ዓለም እየ ኢልና። ኣቦ ብርሃናት፣ ኣቦ ናይዞም ኩሎም ጸልማት ብርሃን ዝጠቕሙና ከዋኽብትን ኣዋርሕን ነፍሲ ወከፎም። ሓደ ናይ ሳይንቲስት ሓውና PhD ብፊዚክስ ደጽንዐ ሓውና ኣብ ኣሜሪካ ዘሎ ሓው ክበጽሓኒ ኢሉ ሓደ ግዜ ኖርወይ ከለኹ መጺኒ። ካብቲ ገለ ዝብለኒ ዘገርም ዘስደምም፣ ንሕና ኣብዚ ኮፍ ኢልና ኣይነስተውዕለሉን፣ ግን ኣብቲ ምርምር ፍልጠት ሳይንስ ክዛረቡ ከለዉ ጸሓይ፣ እዛ ንሪኣ ጸሓይሲ እቲ ብርሃን ሙቐት ካብኡ ናባና ንኽበጽሕሲ ክንደይ ወስደሉ መስለኩም? 8 ደቂቕ ወስደሉ። ፀሓይ ምስ ተበለስ ክሳዕ ኣባና ድበፅሕ 8 ደቂቕ ወስደሉ። ክንደይ ማይልስ እንዳተጓዓዘ ከመስለኩም? ፐር ሰከንድ 186 ሚልዮን ማይልስ ፐር ሰከንድ እንዳተጓዓዘ፣ 186 ሚልዮን ማይል ፐር ሰከንድ እንዳተጓዓዘስ ን8 ደቂቕ ደኣክል ግዜ ወስደሉ ናባና ንክበፅሕ። እዚ ንሪኦ ዘለና ፀሓይ ርሕቐቱ ማለት እዩ። 8 ብ186 ተርቢሕናዮ፣ 8 ደይኮነ 60 ብሓደ ደቂ ጌርና 60 መሊስና ከዓ 8 ኣርቢሕና 60 ግዜ 8 ማለት እዩ። 186 ሽዑ ንርብሖ። ኣዝዩ ኣዝዩ ሰፊሕ ዝኾነ ርሕቐት ዘለዎ እዩ። ናባና ንክበፅሕ 8 ደቂቕ ስለ ዝወስደሉ ናህሪ ናይ ፀሓይ ናብ ፀሓይ ንመሬት ኣብ ኣራውንድ ናይ መሬት ከቢባ ከምዚ ኢላ ከላ ክትዘውር ከላ ፀሓይ ኣብ ዘላቶ እያ ኩሉ ግዜ ንፈልጥ ኢና። ምድሪ እያ ትዘውር። ስለዚ እዩ ጸልማትን ብርሃንን ዝቃየር። ፀሓይ ኣብ ዘላቶ ብርሃን እያ ኩሉ ግዜ። ምድሪ ክትዘውር ከላ ግን 2 ዲግሪ ትኸውን እንተ ደኣ ተዘናቢላ ከምዚኣ ኢላ ዋዒ ፀሓይ ኣምክኽ ከብላ ክእል እዩ ንምድሪ። ስለዚ ከይተጋገየት ከይተንቀሳቐሰት ለውጢ ዘይብላ ኮይና ሰርክል ትዘውር ምድሪ ንፀሓይ ትዞራ። 25 ሚልዮን ዲግሪ ሴንቲግሬድ ኣለዎ ዋዒ ፀሓይ። ኣዝዩ ኣህፍፍ ገና 2 ዲግሪ የድሎ ካብታ ደላታስ 2 ዲግሪ ከምዚኣ ኢላ ተቐኒና ምድሪ ክትዘውር ከላ ምኽኽ ትብል። ስለዚ እግዚኣብሔር ኣብ ፍጥረቱን ኣሰራርሑን ስለ ዘይድነቕ እቶም ናይ ኣሜሪካውያን ዘለዉ ሳይንቲስት ምስቶም ዓለማውያን ሳይንቲስት በቲ ቃል ኣምላኽ ሒዞም በቲ ዕቤት እግዚኣብሔር ተመኪሖም እዮም እቶም ኣመንቲ ክከራኸሩ ኣርጉመንት ከቕርቡ ዝውዕሉ። ሓደ ሓደ ግዜ ኮኸብ ክወድቕ እዩ ንምድሪ ክሃርማ እዩ ሃረማ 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 እንዳበሉ እቶም ሳይንቲስት ዓለማውያን ናብ ሓቆም እዮም ይርእይዎ ስለ ዘለዉ። ኮኸብ ክወድቕ እዩ ምሽ ይበሃል ሓደ ሓደ ግዜ ንሰምዕ ናይ ሓቂ እዩ። ንምድሪ ክሃርማ ክእል እዩ ገለ ኢልካ ሽገድገር ይኸውን ነይሩ። ሓደ ግዜ ኣነ ቆልዓ ከለኹ ዝክሮ ስኢልካ ኣይኮነን ታሪክ ናይ ሓቂ እዩ። ግን እቶም ኣመንቲ ጥቓል መዓስ ከም ዝፍጸም ስለ ዝፈልጡ ኣይሃርማኒ ኢሎም ደው ብሉ። ከምኦም እዮም ኮ ሳይንቲስት። ስለዚ ዝገርም ነገር እዩ። ኣቦ ብርሃናት ክብል ከሎ ኣብ ሓንቲ እዚ ሚልክ ወይ ግሩፕ ኦፍ ስታርስ ንብሎ ኣብኡ 100 ቢልዮን ስታርስ ኣብ ሓንቲ ሚልክ ወይ ኣብዚ ብምሉእ ዩኒቨርሳል ከዓኒ ቢልዮንስ ኤንድ ቢልዮንስ ዝኾኑ ስታርስ ኣብ ነፍሲ ወከፍ ሚልክ ወይ ኣለዉ ማለት እዩ። ኣዝዩ ማልያ ዘይብሉ እዩ። ሓንቲ ኮኸብ ንፈልጥ ኢና ካብ ምድሪ ተዓብያ። ስለዚ ክንዲ ምንታይ ዕቤት እግዚኣብሔር ኣቦ ዞም ብርሃናት እዚኦም እዩ እግዚኣብሔር። ስኢልና ንእሽተይ ነገር ጌርና ከይርዳእና ኣቦ ብርሃናት እዩ ክበሃል ከሎ እግዚኣብሔር ሲ በቲ ፍልጠት ወላ ክንሪኦ ከለናስ ሰባት ብኡ እናረኣዩ እዮም ዝድነቑ። የሱስ ክርስቶስ ኣነ ብርሃን ዓለም እየ ክብል ከሎ ስኢሉ ኣይኮነን ብርሃን ዓለም እየ ድብል ዘሎ። እንታይ እዩ ድብለና ዘሎ? ብርሃን ዓለም እየ ክብል ከሎ ነቲ መንፈሳዊ ዑረት ብርሃኑ እየ እዩ ዝብለና ዘሎ። ንነፍሲ ወከፍ ሰብ እዩ ዘብርህ እምበር ናይዚ ምድሪ እዚ ዘብርሃ ዘንብለናየን ፍጥረቱ ኣለዋ። የሱስ ግን ንዓና እንታይና እዩ? ብርሃንና እዩ። ክብርን እግዚኣብሔር ይኹን። ስለዚ እዩ 1:9 እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ዝብለና ቃል እግዚኣብሔር። ሉቃስ 11:34 ናይ ስጋ መብራህቲ መን እያ? ዓይኒ እያ። ሓቀይ እንታይ ማለት እዩ? ናይ ስጋ መብራህቲ ዓይኒ እያ ክብል ከሎ ዓይኒ ተዘየለ ሰብ ጸልማት እዩ ማለት እዩ። እንታይ ትደልኻ ምስ በሎ ነቲ ዕውር ክርኢ ኢልዎ ጸልሚትዎ ስለ ዘሎ። ስለዚ የሱስ ክርስቶስ ልክዕ ከምቲ ንዕውር ብኣካሉ ተዛረቦ ንዓና እውን ከምኡ እዩ መንፈሳዊ ዑረትና ርኢ እዩ መጺኡ። ንየሱስ ምስ ተቐበለ ሰብ ግን ብርሃን ረክብ፣ ንነፍሲ ወከፍ ሰብ ዘብርህ ብርሃን። ስለዚ ካልኣይ ቆሮንቶስ 4:6 ጀሚሩ ክሳዕ 8 እንታይ ድብለና? እቲ ኣብ ጸልማት ብርሃን ይብራህ ዝበለ፣ ሃሌሉያ። ልክዕ ኣብ ዘፍጥረት መጀመርያ ብርሃን ይኹን ዝበለ እዚ መንፈሳዊ መልእኽቲ እዚ ሒዙ ኣብቲ ጸልማት ዝኾነ ህይወት ሰብ ኣምላኽ ዛ ዓለም እዚኣ ንሓሳብቶም ዘይኣምኑ እንታይ ገበሮ እዩ ዝብለና? ኣዕወሮ፣ ዕውራት ገይርዎም። ንዓና ነቶም ብክርስቶስ ዘለና ግን እዚ ብርሃን እዚ ይበርሃልና ማለት እዩ። ስለዚ ብመንፈሳዊ ትርጉሙ ኣቦ ብርሃናት ክብል ከሎ ከዓ ንዓና ከዓ ነቶም ብርሃናት ኣብዚ ምድሪ ዘለና እንዳበሰኸት ትኸይድ ናይ ጻድቕ መንገዲ ብርሃን ወገግታ ዝበላ ልክዕ ንዑ ነቲ ቃልቲ እዩ ትርጉሞ። እንዳወሰኸ ዝኸይድ ብርሃን፣ መንፈሳዊ ብርሃን። ምስ በርሃልና ኮፍ ንብል ደይኮንና፣ እናወሰኽና፣ እናደመቕና፣ እናተገልጸልና፣ ካብ ምግላጽ ናብ ምግላጽ እናኸድና ንኸዶ ብርሃን። ሃሌሉያ። ስለዚ የሱስ ብርሃን ዓለም እየ ክብል ከሎ፣ ነቲ ዕዉር ሰብኣይ ምዕራፍ 9 ክፍውሶ ከሎ እንታይ ኢሉ መስለኩም? ከነንብብ ጥቕሲ እንዳንበብናዮ ይሓይሽ መስለኒ። ቅድሚ ምፍዋሱ ሲ ኣብ ምዕራፍ 9 ጥቕሲ 5 6 ኣቢሉ ዘሎ እንተ ደኣ ርኢና፣ ኣነ ብርሃን ዓለም እየ ኢሉ ሲ ጸብሪ ገይሩ ጡፍ በለ ናብ መሬት እሞ ጸብሪ ለኺ ኸዓ እንታይ ገበረ? ረአ ኢልዎ። ክተሓጸብ ናብ ሰሊሆም ኢልዎ፣ መጺኡ ምስ መጸ ተሓጺቡ ኸዓ ሽዑ ረኣየ ይብለና። ሽዑ ዝገርመኩም ምዕራፍ 9 ከንብበልኩም ባዕሉ እቲ ቃል እንዳተዛረበ ከሎ ዝግለጽ ነገራት ስለ ዘለዎ። ወንጌል ዮሃንስ ምዕራፍ 9። ጥቕሲ 5፣ ኣነ ኣብ ዓለም ከለኹ ብርሃን ዓለም እየ ኢሉስ፣ እቲ ብርሃኑ ከርእዮ ነቲ ዕዉር እንታይ ገይርዎ ሽዑ ብለና? እዚ ኢሉ ናብ ምድሪ ጡፍ በለ፣ በቲ ጥፍጣፍ እውን ጸብሪ ገበረ፣ በቲ ጸብሪ ኸዓ ኣዒንቲ እቲ ዕዉር ለኸየ። እሞ ኣብቲ ቀላይ ሰሊሆም ትርጓሜኡ ልኡኽ ኬድካ ተሓጸብ በሎ። ከይዱ ተሓጽበ፣ እናረኣየ እውን ተመልሰ። እዚ ምስ ኮነ ሽዑ እቶም ዝርእዩ ዘለዉ ዝመሰሎም ግና ኸ ዕዉራት ፈሪሳውያን እንታይ እዮም ኢሎሞ? እስኻስ ነዚ ሓጢኣተኛ እቲ ሰብዚ ኣይተመስግን፣ ንኣምላኽካ ደኣ ኣመስግን ኢሎሞ። ኣንቱም ሰባት፣ ኣነ ሓደ ነገር እየ ዝፈልጥ። ዕዉር ነይረ፣ ሕጂ ኸዓ እርኢ ኣለኹ። እንታይ ግበር ትብሉኒ ኣለኹም? ንወለዱ ኸዓ ከይዶም፣ ናይ ሓቂ ድዩ ግን እዚ ውላድካ እዚ ዕዉር ነይሩ? ዋ፣ ብዛዕባ ርእሱ እሱ በጽሒ እዩ፣ ንዕኡ ሕተትዎ። ሽዑ መሪርዎ እቲ ዕዉር። መጺኦም ከዓ መሊሾም ከዓ ሓቲቶሞ። እስኻስ ናይ ሓቂ ኣድሒንካ እዩ፣ ኣንቱም ሰባት፣ ሓጢኣተኛ ምዃኑ ኣነ ኣይፈልጦን እየ። ዓይነይ ዕውርቲ ነይራ ግን እርኢ ኣለኹ ኢልዎም። ጥቕሲ 11 ጀሚረ ከንብበልኩም። ኖ፣ ኖ፣ ጥቕሲ 16። ሽዑ ካብቶም ፈሪሳውያን ሓያሎ፣ እዚ ሰብኣይ እዚ ሰንበት ካብ ዘይርከብስ ካብ ኣምላኽ ኣይኮነን በለ፣ በሉ። ካልኦት ድማ፣ ሓጥእ ሰብ ደኣ ከመይ ገይሩ ከምዚ ክገብር ተኣምራት ይኽእል በሉ። ኣብ መንጎኦም ከኣ ምፍልላይ ኮነ። ሽዑ መሊሶም ነቲ ዕዉር፣ ንስኻስ ኣዒንትኻ ከፊቱልካ እዩ እሞ ብዛዕባኡ እንታይ ትብል በልዎ። ንሱ ድማ፣ ነቢይ እዩ በለ። እቶም ኣይሁድ ግና ንወለዲ እቲ ኣዒንቱ ዝተኸፍታ ክሳዕ ዝጽውዑ ዕዉር ነይሩስ ከም ዝረኣየ ኣይኣመንዎን እሞ፣ እዚ እቲ ብዕዉሩ ተወሊዱ ትብልዎ ወድኹም፣ ውሉድ ወድኹም ድዩ? ሕጂ ከመይ ኢሉ ይርኢ ኣሎ ኢሎም ሓተትዎም። እቶም ወለዱ ድማ፣ እዚ ወድና ምዃኑ ብዕዉሩ እውን ከም ተወልደ ንፈልጥ። ሕጂ ግና ከመይ ኢሉ ከም ዝረኣየ ኣይንፈልጥን። መንሳ ኣዒንቱ ከም ዝኸፈተሉ ኣይንፈልጥን ኢና። ንዑ ሕተትዎ፣ ንሱ በጽሒ እዩ፣ ብናይ ርእሱ ባዕሉ ይዛረብ ኢሎም መለሱ። ኣይሁድ ንሱ ክርስቶስ እዩ ኢሉ ዝመስከረ ካብ ቤት ጸሎት ክሰጉዎ ሓጊጎም ነበሩ እሞ፣ እቶም ወለዱ ኣይሁድ ስለ ዝፈርሑ እዮም እዚ ዝበሉ። ስለዚ እቶም ወለዱ ንሱ በጽሒ ኢሎም ንዑ ሕተትዎ በሉ። ሽዑ ነቲ ዕዉር ዝነበረ ሰብኣይ ካልኣይ ሳዕ ጸዊዖም፣ መጀመርያ ሓቲቶሞ እዮም፣ ነጊርዎም እዩ። ኣስተውዕሉ፣ ካልኣይ ሳዕ መጺኦም እንታይ ኢሎሞ? እንታይ እዮም ኢሎሞ? እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና፣ ንኣምላኽ ክብሪ ሃብ በልዎ። ሽዑ ንሱ መሊሱ፣ ኣነ ሓጥእ ምዃኑ ኣይፈልጥን፣ ዕዉር ከም ዝነበርኩ፣ ሕጂ ርኢ ከም ዘለኹን፣ እዛ ሓንቲ ነገር እዚኣ እየ ዝፈልጥ በሎም። ሽዑ ንሳቶም፣ እንታይ ከ ገበረልካ? ከመይ ገይሩ ኸ ኣዒንትኻ ከፈተልካ በልዎ። ንሱ ኸኣ፣ ቅድሚ ሕጂ ነጊረኩም ኣይሰማዕኹምንን። ንምንታይ ከም ብሓድሽ ክትሰምዑ ትደልዩ ኣለኹም? ንስኻትኩም እውን ዶ ደቀ መዛሙርቲ ክትኮኑ ትደልዩ ኣለኹም? ኢሉ መለሰሎም። ጸረፍዎ እሞ፣ ንስኻ ወዲ መዝሙር ኢኻ፣ ንሕና ግና ደቀ መዛሙርቲ ሙሴ ኢና። ንሕናስ ኣምላኽ ንሙሴ ከም ተዛረቦ ንፈልጥ ኣሎና፣ እዚ ግና ካበይ ምዃኑ ኣይንፈልጥን ኢና በልዎ። እቲ ሰብኣይ ከኣ፣ ካበይ ምዃኑ ዘይምፍላጥኩም ዘገርም እዩ። ንዓይ ግና ኣዒንተይ ከፊቱለይ። ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ እምበር፣ ኣምላኽ ንሓጥኣን ከም ዘይሰምዖም ንፈልጥ ኢና። ዘገርም መግለጺ እዚ ዕዉር እዚ መስኪሩሎም። ስለዚ ዳሕራይ ታሕቲ እንታይ እዮም ድልዎ? ንሕና ኸ ዕዉራት ምዃንና ዲና? ኖ፣ ኖ፣ ንስኹም ደኣ ንርኢ ኣለና ስሉ ትብሉ ኣለኹም። ዕዉራት ምዃንኩም ተትፈልጡ ምረኣኹም ነይርኩም። ግናኸ ጥዑያት ኢና ስለ ትብሉ ዘለኹም ኣይትርእዩን ኢኹም ኢልዎ። ክብሪ ንጎይታ ይኹን። ካብዚ እንታይ ኢና ንርዳእ እንተ ኢልና፣ ብርሃን ዓለም እየ ክብል ከሎ የሱስ ክርስቶስ ነቲ መንፈሳዊ ብርሃንና ልክዕ እዚ ዑረት እዚ ዝነበረ እዩ ቀንጢጥዎ። ጸልማት እዩ ካብ ህይወትና ቀንጢጥዎ። ክብሪ ንጎይታ ይኹን። ስለዚ ኣብ ስፍራ ጸልማት ዘብርህ የሱስ ክርስቶስ ንነፍሲ ወከፍ ነዚ ዓለም እዚ ክመጽእ ከሎ ልክዕ ከምቲ ዮሃንስ መጥምቕ ክምስክር ከሎ እንታይ ኢሉ መስኪሩ? ዮሃንስ መጥምቕ ነቶም ደቀ መዛሙርቱ ናይ ሎማዓንቲ ርእስትና ንዓይና ክንሕዛ። ኣብ ምዕራፍ 1 እንታይ ኢሉ እዩ መስኪሩ ዮሃንስ መጥምቕ? "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ ከምዚ ኢሉ መሰ መልከተሎም። እቶም ደቀ መዛሙርቱ ክልቲኦም ከ እንታይ ገይሮም? ናብ የሱስ ከይዶም። ሽዑ ምስ መጽዎ እንታይ ኢልዎም የሱስ? "እንታይ ትደልዩ ኣለኹም?" ኢልዎም። "መምህር ወይ ከዓ ረቢ ኣበይ ሰፊርካ ኣለኻ?" ምስ በልዎ እንታይ ኢልዎም? "ንዑ ረኣዩ።" ክብሪ ንጎይታ ይኹን። ሎማዓንቲ ንዑ ረኣዩ ትብል እያ ኣርእስቲ ትምህርትና። ንዑ ረኣዩ። ካብዚ ዑረት እዚ ወፂና ክንርኢ፣ ሎማዓንቲ ክንርኢ። ዮሃንስ መጥምቕ ነፍሲ ወከፎም ካብ ህይወቱ ክኣሊ ክደሊ ከሎ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ ምልክት ሂብዎም። ክንመጽእ ከለና፣ ክንስዕቦ ንየሱስ ክርስቶስ ከለና ሓደ ስቴፕ እዩ። ካልኣይ ስቴፕ ግን ንዕኡ ምርኣይ እዩ። ንየሱስ ምርኣይ እዩ። ሎማዓንቲ ንዑ ረኣዩ ድብል ኣርእስቲ ኢና ክንመሃር። ምኽንያቱ ከምቲ ዮሃንስ ዘመልከተሎም ከይዶሞ እዮም። እታ ካልኣይቲ ስቴፕ ዝገበርዋ ግን "ኣበይ ሰፊርካ ኣለኻ?" ኢሎሞ። ሽዑ ንሱ ኸዓ "ንዑ ረኣዩ" ኢልዎም። ሽዑ ምስ ከዱ ሙሉእ መዓልቲ ኣብኡ ወዓሉ እብለና። ምኽንያቱ ተመሲጦም፣ ምኽንያቱ ጥዒምዎም፣ ምኽንያቱ ንየሱስ ፊት ንፊት ክርእይዎ፣ መንነት የሱስ ክርስቶስ "እንሆ ገንሸል ኣምላኽ፣ ሓጢኣት ዓለም ዘርሕቕ ገንሸል ኣምላኽ" ስለ ዝበሎም ነዚ ገንሸል እዚ ፊት ንፊት ክራኸብዎ ከለዉ ንርኢ። ኣምላኽ ተመስገነ ይኹን። እዛ ቃል እዚኣ ዳይሬክት ምስ ምንታይ ትተሓሓዝ መስለኩም? "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ክብል ከሎ ከምቲ ኣብ ግዜ ግብፃውያን ክወፁ ከለዉ ሓለፈ ዝብል ፋሲካ ክሓልፍ ከሎ እቲ መስዋእቲ እቲ ንዕኡ ዝተተሓዘ ቃል እዩ ማለት እዩ። እዚ ቃል እዚ ነቲ ሓለፈ ድብል ናይ ፋሲካ ኣብ ግዜ ግብፂ ክወፁ ከለዉ፣ ካብ ግብፂ ክወፁ ከለዉ ነቲ ገንሸል ተሰውአ ገንሸል ልክዕ ንእስራኤላውያን ከም ዘድሓኖም ሎሚ ድማ ንዓለም ሙሉእ ዘድሕን ገንሸል ኣምላኽ ኢሉ ዮሃንስ መጥምቕ መስኪሩሎም። ልክዕ ከምዚ ዮሃንስ መጥምቕ ዝገበሮ ነፍሲ ወከፍና ኣብዚ ዘለና ተመስኪርልና መጺና። ኩልና ብጎይታ ኢና፣ ክብሪ ንጎይታ ይኹን። ደስ በለና በዚ። ካልኣይ ስቴፕ ግን የድልየና ኣሎ ሎሚ። ንዑ ረኣዩ። የሱስ ናብኡ መሰመልከቶም፣ ዮሃንስ መጥምቕ መሰመልከቶም ናብ የሱስ መጺኦም ከምዛ መጺናያ ዘለና። ነፍሲ ወከፎም ምስ መጹ ግን ሓንቲ ነገር እዮም ሓቲቶሞ ንየሱስ፣ "ኣበይ ሰፊርካ ኣለኻ?" ሽዑ እንታይ ኢልዎም ንሱ ኸ? እንታይ ኢልዎም? "ንዑ ረኣዩ።" ስለዚ ክትርኢ ተኾንካ ምምጻእ የድልየካ እዩ። ክትርኢ ተኾንካ ምምጻእ የድልየካ እዩ። እስኪ ክንዝክሮ መታን ኩሉ ግዜ ስፍሕ ዝበለ ሓሳብ ስለ ዝኾነ ክንዝክሮ እስኪ ክትርኢ ተኾንካ ምምጻእ የድልየካ እዩ ንበሃል። ክትርኢ ተኾንካ ምምጻእ የድልየካ እዩ። ክመጽእ ኣለዎ። እንተዘይመጺኡ ኣይርእን እዩ። ናበይ እዩ ክመጽእ ግን? ኣምላኽ ተመስገነ ይኹን። ሎማዓንቲ ንዑ ኢና ክንርኢ። ንዑ ረኣዩ ኢልና ኣለና። ምርኣይ ናበይ እዩ ክመጽእ? ናብ የሱስ ክርስቶስ። ነዞም ሰባት እዚኦም እዮም ኣብነት ክኾኑና ሎማዓንቲ። ኩልና እምበኣር ምዕራፍ 1 ወንጌል ዮሃንስ እንተ ደኣ ገንጺልና ጽቡቕ ዝኾኑ ክንደይ ግዜ ንዑ ረኣዩ፣ ንዑ ረኣዩ እንዳበሎም ከነቕልብ ኢና ማለት እዩ። ወንጌል ዮሃንስ ምዕራፍ 1 ካብ ጥቕሲ 36 ጀሚርና ዋላ ክንጀምሮ ኢና። ዮሃንስ መጥምቕ ወይ ካብ 35። ንጽብሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። የሱስ ክሓልፍ ከሎ ረኣየ እሞ፣ "እንሆ ገንሸል ኣምላኽ" በለ። ነቶም ክልተ ደቀ መዛሙርቱ ኸዓ እዚ ክብል ከሎ ሰሚዖም እንታይ ገበሩ? ንየሱስ ሰዓብዎ። የሱስ ከዓ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ኸዓ ነበረት። ካባታቶም ንዮሃንስ ሰሚዖም ንየሱስ ሰዓብዎ ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ክልተ፣ እቲ ሓደ እንድርያስ ሓዉ ስምዖን ጴጥሮስ እዩ። ንሱ ቅድም ንሓዉ ስምዖን ረኸቦ እሞ፣ "ንመሲሕ ክርስቶስ ዝትርጉሙ ረኺብናዮ" በሎ። ሽዑ የሱስ እውን ኣምጽኦ። የሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ። ንስኻ ኬፋ ጴጥሮስ ትርጉሙ ክትበሃል ኢኻ" በሎ። ረኣዩ፣ የሱስ ምስ ኣምጽኦምሲ ክርእዩ ምስ ጀመሩ እንታይ ይገብሩ ኣለዉ? ንሰባት ከኣ ንዑ ረኣዩ ኢሎም ከኣ ንሓዎም ሓደ ስምዖን መጺኡ ኣሎ ማለት እዩ። መሊሶም ንጽብሒቱ 43 የሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤትሳይዳ ዓዲ እንድርያስ ጴጥሮስን እዩ። ንፊልጶስን ናትናኤል ረኸቦ እሞ፣ "እቲ ሙሴ ኣብ ሕግን ነቢያትን ብዛዕባኡ ዝጸሓፎ የሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ፊልጶስ ንናትናኤል እንታይ እዩ ድብሎ ዘሎ? እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ በሎ። ትፈልጡ ኢኹም፣ ቃል ኣምላኽ ክዛረበና ከሎ፣ ጽሑፋት ክብለና ከሎ ንብሉይ ኪዳን እዩ። ሙሴ ኣብ ሕጊ ክብል ከሎ ነቲ ናይ ሕጊ፣ ናይ መልእኽቲ ሕግታት ነበረ እዩ። እንደገና ኸዓ ነቢያት እውን ዝረኸቦ ኢልዎ። ስለዚ ብሉይ ኪዳን ሕጋጋትን ትንቢታትን ዝሓዘ እዩ። ስለዚ ኣብ ብሉይ ኪዳን ብዛዕባኡ ተዛሪቡ ዝነበረ ኢሉ ኦረዲ ረኺብዎ ንየሱስ ሲ፣ ርእይዎ ንየሱስ፣ ብዛዕባ የሱስ ክምስክር ጀሚሩ። ስለዚ ዘዝረኣዩ እንታይ ይገብሩ ኣለዉ? ይነግሩ ኣለዉ። መጀመርያ መን ኢልና? እንድርያስ ንሓዉ ንጴጥሮስ እንታይ ገይርዎ? ከይዱ ንዓ ንየሱስ ምስ በሎ፣ ናብ የሱስ ምስ መጸ፣ የሱስ ምስ ረኣዮ እንታይ ኢልዎ? ፊት ንፊት ስለ ዝረኸቦ እንታይ ኢልዎ? "ንስኻ ጴጥሮስ ኢኻ፣ ከውሒ ኢኻ" እናበለ ብዛዕባኡ ተዛሪቡ። መሊሱ ኸዓ ንመን ይጽውዕ ዘሎ ሕጂ? ፊልጶስ ከኣ ንናትናኤል ንኽነግሮ ኢሉ መንነት የሱስ ክርስቶስ ነግሮ ኣሎ። እቲ ሙሴ ብዛዕባኡ እንታይ ዝገበረ? ኣብ ሕግን ነቢያትን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት። እዛ የሱስ ወዲ ዮሴፍ ድብሎ ዘሎ መንነቱ እቲ ድፈልጦ የሱስ፣ የሱስ ከም ዝኾነ ሽም እዩ ማለት እዩ። ንየሱስ ፍሉይ ዝገብሮ የሱስ ክርስቶስ እዩ። የሱስ እቲ መሲህ፣ የሱስ እቲ ካብ ትንቢታትን መልእኽታትን ድበሃሎ ዝነበረ ክበሃል ከሎ እዩ ፍሉይ ዝገብሮ የሱስ ክርስቶስ ክንብል ከለና። የሱስ ግን ኖርማል ሽም ወላ ኣብ እስራኤል የሱስ፣ ጂሰስ ዝበሃሉ፣ ጆሽዋ ዝበሃሉ ኣስማት ሓደ ዓይነት ሽም እዩ። ክወፅእ ይኽእል፣ ይወፅእ እዩ ኸዓ። ስለዚ ይሕብሮ እዩ ዘሎ። እቲ ብስጋ የሱስ ወዲ ዮሴፍ ወዲ ማርያም፣ እቲ ብመንፈሳዊ መልእኽቱ ግን ነቢያትን ክርስቶስ ግን ሙሴን ነቢያትን እንታይ ዝገበርዎ? ዝተጻሕፍሉ ብዛዕባኡ ንዕኡ ረኺበ ኢልዎ። ንምንታይ እዩ ከምኡ ኢልዎ ንናትናኤል? ንረኣዮ ናትናኤል፣ ምኽንያቱ ብጣዕሚ ከንብብ ድመጸ ሰብ እዩ፣ ግን ንየሱስ ዘይተገለጸሉ ዝነበረ ሰብ እዩ። ሎሚ ነፍሲ ወከፍና ከነንብብ ንኽእል ኢና። ንየሱስ ተዘይተኸፊቱ፣ እቲ ትርጉም ተዘይተኸፊቱ፣ እቲ ኣብርሆት ምብራህ ተዘይተኸፊቱ ግን ልክዕ እዚ ፊልጶስ ዝበለና እዩ እግዚኣብሔር ሎሚ ዝብለና። እቲ ነቢያትን ጽሑፋትን ዝበልዎ ሎሚ ንዓና እውን የሱስ ንዕኡ ክትርጎመልና ክኽእል መታን የብርሃሉ ኣሎ ማለት። ሽዑ ናትናኤል ድማ ገሪምዎ፣ "ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ?" በሎ። ፊልጶስ እውን "ንዓ ርአ" በሎ። ምኽንያቱ የንብብ ኣሎ፣ ፊልጶስ ይመራምር ኣሎ። ስለ ዝመራመር እዩ በቲ ዝምርምር። እቲ ነቢያትን ሙሴን ክብልዎ ዝጸንሑ የሱስ ወዲ ማርያም፣ እቲ ንፈልጦ የሱስ ሲ ንሱ ኩሉ ናይ ልቢ ዝነግር፣ ንብዙሓት ንምድሓን ዝኾነ ኢሉ እዩ ብዛዕባኡ ስለ ዝጠዓመ፣ ስለ ዝረኣየ ፊልጶስ ንናትናኤል ከኣ እንታይ ኢልዎ ሽዑ? "ንዓ ርአ" በሎ። ክብሪ ንጎይታ ይኹን። ሽዑ ናትናኤል ድመለሶ ረእዩ። ዓቢ ምስጢር ናይ ሎማዓንቲ ኣብዚ፣ "ናትናኤል ኣበይ ትፈልጠኒ?" በሎ። የሱስ ከ እንታይ ኢልዎ? ፊልጶስ ከይጸውዓካ፣ ክጽውዖ ከሎ ፊልጶስ እንታይ ኢሉ ይጸዊዕዎ? ሙሴን ነቢያትን፣ ኣብቲ ሙሴ ሕጋጋትን ነቢያትን ተጻሒፉ ዘሎ ብዛዕባኡ የሱስ እዩ። እቲ ስኻ ትመራመር ትደልዮ ዘለኻ፣ ሰርች ኣውት ትገብሮ ዘለኻ ናትናኤል፣ ንሱ የሱስ እዩ። ንዓ እዚ ወዲ ማርያም ንብሎ፣ እዚ ወዲ ዮሴፍ ንብሎ፣ ንፈልጦ የሱስ እሱ እቲ ክርስቶስ እዩ፣ እቲ መሲሕ እዩ። እቲ ብብሉይ ኪዳን ዝፍለጥ ኣብ ጽሑፋት ዝነበረ የሱስ ንሱ እዩ ምሳና ዘሎ እዩ ድብሎ ዘሎ። ሽዑ እንታይ ኢልዎ የሱስ ከ ክዛረቦ ከሎ፣ "ኣበይ ትፈልጠኒ?" ምስ በሎ ናትናኤል፣ ገና ፊልጶስ እዚ መብርሂ እዚ ከይሃበካ ከሎ፣ ከይጸውዓካ ከሎ ሲ ኣብ ትሕቲ በለስ ከለኻ እንታይ ገበርኩኻ? ርኤኹኻ። ዝገርም። ሽዑ ኢየሱስ ንናትናኤል ክመጽእ ከሎ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ እስራኤላዊ በሎ። ናትናኤል ኣበይ ትፈልጠኒ በሎ። ኢየሱስ ከዓ ፊልጶስ ከይጸውዓካ ኣብ ትሕቲ በለስ ከለኻ ርእየካ ኢሉ መለሰሉ። ዝገርም እዩ። ኣብ ትሕቲ በለስ ናይ ምርምር ቦታ እዩ፣ ናይ ፍልስፍና ቦታ፣ ናይ ቃል ኣምላኽ መዲቴት ዘንብብሉ ድፅዕትሉ ብሉይን ትንቢታትን መልእኽታትን ሕጋጋትን ኩሉ ደጽንዕሉ መጽንዒ ቦታ እዩ ነይሩ። ፊልጶስ ኣብዚ ቦታ እዚ ኮይኑ እዩ ንክርስቶስ ክደልዮ ፋሕተር ድብል ነይሩ። የሱስ ግን ነዚ ነገር እዚ ኩሉ ብዛዕባ ፊልጶስ ከም ዝነገሮ ይሪኦ ስለ ዘሎ፣ ነጊርዎ ስለ ዘሎ፣ ፈሊጥዎ ስለ ዘሎ፣ ወላ እኳ ተተመራመረሲ ብቕንዕና ልቢ መራመር ከም ዘሎ ኣሚኑሉ የሱስ እንታይ ኢልዎ? እንሆ ጉርሒ ዘይብሉ እስራኤላዊ ኢልዎ። ኣበይ ትፈልጠኒ ምስ በሎ ሽዑ ኣብ ትሕቲ በለስ ከለኻ ፊልጶስ ከይጸውዓካ ርእየካ ኢልዎ። ሎሚ ኣብ ትሕቲ በለስ ኮይንና ንምርምር ንህሉ ንኸውን ኢና ኣሕዋተይ። በቲ ዘለና ፍልጠት ፊልጶስ ካብ ናዝሬት ዶ ገለ ሰናይ ክመጽእ፣ ናትናኤል ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ ኢሉ። ከመይ ጌርካ ካብ ከምዚ ጌርካ ዶ ክመጽእ ይኽእል እዩ ንብል ንኸውን፣ ተስፋ ዶ ቆረጽና ክንከውን ንኽእል ንኸውን ኢና። ግን ሎሚ የሱስ ክርስቶስ ንዓ ርአ ዝበለ ፊልጶስ እሞ ናብ የሱስ መጺኡ ዘራኸቦ፣ ሎሚ የሱስ ንነፍሲ ወከፍና ናብኡ ክንመጽእ ክንርኢ ደልየና ኣሎ። ሽዑ እቲ ሓሳብ እንታይ ኢልዎ? የሱስ ድማ ኣብ ትሕቲ በለስ ርእየካ ስለ ዝበለኩኻ ዶ እንታይ ኢሉ ሽዑ ናትናኤል? ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ተፋሊጦም ናትናኤል ድምርምሮ ዘሎ ምምርማርን የሱስ እቲ ዝምርምሮ ዘሎ ምምርማር እሱ ምዃኑን ናይ መንፈሳዊ ኣብርሆት ኣብርህ ስለ ዘበለሉስ ተፋሊጦም ብመንፈሳዊ ምርኻብ ተታሒዞም የሱስን ናትናኤልን። ንግር መሰበሎ ፊልጶስ ሲ እቲ ከም ዝበለ እዩ፣ ፊልጶስ ክኸብርሃሉ ፈቲኑ እዩ። ክላ ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ ኢሉ ነይሩ ናትናኤል። ድሓር ግን የሱስ ምስ ረኣዮ እንሆ ቁኑዕ እስራኤላዊ ግርሑ ዘይብሉ ምስ በሎ እንታይ ኢልዎ ሽዑ? ኣበይ ትፈልጠኒ ኢልዎ። ገና ፊልጶስ ከይጸውዓካ ኣብ ትሕቲ በለስ ክትምርምር ከለኻ ብዛዕባ እዩ ምስ በሎስ ክፍት ኢሉሉ። ዋው! ናብቲ መንፈሳዊ ዕምቀት፣ ናብቲ ምርኣይ፣ ናብቲ ክፍት ዝበለ ዓይኒ ተራኺቦም ማለት እዩ። ሎሚ ኣሕዋተይ የሱስ ክርስቶስ ሽዑ እንታይ እዩ ኢልዎ? ነዚ ዓይኒ እዚ ተኸፊትካ እስኻ ቁኑዕ እስራኤላዊ ኢኻ፣ ገና ኣበይ ትፈልጠኒ ምስ በሎ መሊሹ ኸዓ ፊልጶስ ከይጸውዓካ ምስ በሎስ፣ ቧ! እስኻ ኣምላኽ ኢኻ፣ እስኻ ንጉስ እስራኤል ኢኻ ምስ በሎስ፣ ኣየ ፊልጵ፣ ኣየ ናትናኤል፣ እዚ ስለ ዝበልኩኻ ዶ ትግረም ኣለኻ ኢልዎ። ካብ ሕጂ ንየው ሰማያት ተኸፊቱ መላእክቲ ኣምላኽ ከዓ ክወርዱን ክድይቡን ክትርኢ ኢኻ ክብሎ ከሎ ልክዕ እዚኣ ምስታ ናይ ያዕቆብ፣ ያዕቆብ ኣብ ብሉይ ኪዳን ራእይ ዝረኣያ እሞ ቤት ኤል ድበላ ህላወ ክርስቶስ ኣምላኽ ምሳና ማለት እዩ። ኣማኑኤል ኣምላኽ ምሳና፣ የሱስ ክርስቶስ ኣብ መንጎ ኣምላኽን ኣብ መንጎ ሰብን ኮይኑ ዓራቒ መሳልል ከም ዝኾነና እዩ እቲ ምስጢር ዝዛረቦ ዘሎ። ስለዚ ነዚ ምስጢር እዚ ምስ ነገሮ ናትናኤል ገሪምዎ። ይዒንቱ ክፍት ስለ ዝበለ መንነት የሱስ ክርስቶስ ብምሉእ ከምዚ ፊልም ልክዕ ክፍት ኢሉ ርእዩሉ። የሱስ መን ምዃኑ፣ እቲ ከንብቦ፣ እቲ ሰርች ክገብሮ ዝጸንሐ፣ እቲ ክጽዕሮ ዝጸንሐ የሱስ ንሱ ምዃኑ ርእይዎ። ኣምላኽ ተመስገነ ይኹን። እንታይ ኢና ካብዚ ንመሃር ኣሕዋተይ? ሎሚ መንፈስ ቅዱስ ኣብ ነፍሲ ወከፍና ምድሓን ሂብናስ ዕርቂ ብየሱስ ክርስቶስ ገይሩ ልበይን ልብኹምን ኣተሓሒዝዎ እዩ። ናብቲ ብርሃን ኣምጺእና እዩ። እንሆ ሓጢኣት ዓለም ኢሉ ዮሃንስ መጥምቕ ከም ዝመስከረሎም ብዙሓት ዝተፈላለዩ ሰባት መስኪሮምልና ናብዚ ቤት እዚ መጺእና ኣለና። ይኹን እምበር ሓንቲ ነገር ግን ተድልየና እያ። ተኸፍተ ቃል፣ ድበርሀ ቃል፣ ተፈትሐ ቃል፣ ይዒንትና ቋሕ ኢልና ግን ክንሪኦ ክግለጽ የሱስ ከነንብቦ ምስኡ ግዜ ክንወስድ ግን ይደልየና ኣሎ ሎሚ። ናትናኤል ዕድለኛ እዩ ናይ ብሓቂ። ንምንታይ ዕድለኛ ኮይኑ እንተልና የሱስ ክልተ መምዘኒ እዩ ሂብዎ። እንሆ ጉርሒ ዘይብሉ ቅኑዕ እስራኤላዊ ኢልዎ። ክኽፈት ተኾይኑ ክልተ ነገር የድልየና። ካብ ዝኾነ ክፍኣት ወፂና፣ ካብ ዝኾነ ናትና ስታንድ ወፂና፣ ካብ ዝኾነ ኣነ ፈልጦ እየ፣ ኣነ ኣለኒ፣ ኣነ እዚ እርዳእኒ፣ ብዛዕባ እዚ ክንደይ ዓመታት ወፂና ኮፍ ኢልና ብቕንዕና ቃል ኣምላኽ ክዛረበና ከሎ እንታይ እዩ ዝብለና? ምኽፋት ቃልካ የብርህ፣ ንገርህታት ግና እንታይ ይህብ? ኣእምሮን ምስተውዓልን ይህብ። ክፍት ክብል እንተኾይኑ፣ ብርሃን ክመፀና እንተኾይኑ፣ ኮፍ ኢልና እፈልጦ እየ ድብሎ ነገር ገዲፍና ኮፍ ኢልና መንፈስ ቅዱስ መሃረኒ ንበል ኣሕዋተይ። ምስ መንፈስ ቅዱስ ምስ ቃሉ ኮፍ ንበል። ንፈልጦ ቃል ኢልና ንሓስቦ የለን። ኣይንፈልጥ። ዕውራት ምዃንኩም ዶ ኣይኮነን ድበሎ ንፈሪሳውያን? እቶም ዕውራት፣ ንሕና ኸ ዕውራት ምዃንና ድዩ እዩ ምስ በልዎ፣ ዕውራት ተትኾኑ እሞ ምርኣኹም ኢልዎም። ንርኢና ትብሉ ስለ ዘለኹም ግን ዕውራት ኢኹም ኢልዎም። ትርኢ፣ ንርኢ ዘለና ስለ ዝመስለና እዩ ምኽፋት ቃል ተተዓፅዩ ዘሎ። ሎሚ ከምዘይ ንርኢ ንፍለጥ። ንቃል ኣምላኽ ወላ ሓንቲ ይፈለጥናየን ኣለና። ጾምን ቃላት፣ ቃል ምንባብን ኣለና ኣሕዋተይ። ትፈልጡ ዶ? ጸለይቲ ኢና እምበር ኣንበብቲ ኣይኮናን፣ to be honest። ጸሎት ከዓ ብዘይ ቃል ኣምላኽ የለን። ምኽፋት ቃል ምስ መጸ እዩ። ናባይ ክትመጹ ከለኹም ቃለይ ውሰዱ ኢሉ። ቃሉ ሒዝና ኢና ንጽሊ። ሓሳብ ኣምላኽ ብብርሃን ቃሉ ክኽፈት ከሎ እዩ ኣሕዋተይ፣ ሓሳብ ኣምላኽ። ሓሳብ ኣምላኽ ምፍላጥ እኳ እዩ ጸሎት። ንምንታይ ድና ንጽሊ? ንምንታይ ኢና ንጽሊ? መንፈስ ቅዱስ እንታይ ይደሊ? ሓሳቡ ክንፈልጥ፣ ምርሒቱ ክንቅበል እኳ ኢና። እዚ ቃል እዚ ዝተኸፍተ ቃል ምስ መጸ፣ ናብዚ ብርሃን እዚ ምስ ኣተና ግን ኣሕዋተይ፣ ኮፍ ድብል ግዜ ምስ ወሰድና፣ ክፈቶ ምስ በልና፣ ነቲ ቃል ክንምርምሮ ምስ ጀመርና ግን ኣታ ክንደይ ይጥዕም መስለኩም። ኮፍ ኢልና ጾም ወሲድና ዋላ ኮፍ ኢልና ሪፈር ንግበሮ፣ ነዚ ቃል እዚ ነንብቦ፣ ሜዲቴት ንግበር፣ ኮፍ ንበል ኣሕዋተይ፣ ግዜ ንሃቦ፣ ኮፍ ቃል ምንባብ እንታይ ድብል? ነቲ ንነፍስኹም ከድሕኖ ዝኽእል ትኹል ቃል እንታይ ግበርዎ? ብገርህነት ተቐበልዎ። ገርህነት፣ ግሩህ ሰብ፣ ቅኑዕ ሰብ፣ እንሆ ጉርሒ ዘይብሉ። እንታይ እዩ እዚ ጉርሒ እዚ? ብኣእምሮ ብታክቲክ ንቓል ኣምላኽ፣ ክስቶ ከም ዝብላ እንድያ፣ እዚኣ ትብሎ፣ እዚ ደኣ ከምዚ ክብል ደልዩ እኳ እዩ። ኣይኮነን። ኮፍ መንፈስ ቅዱስ ተዛረበን እስኪ። ዚሮ ኮይንና ንዘራረብ፣ ዚሮ ኮይንና ቃል ነንብብ፣ ዚሮ ኮይንና ሪፈር ንግበር። ደቂ እስራኤል ዘጥፍኦም ነገር ንሱ እዩ። ንፈልጥ ኢና ስለ ዝበሉ ንቆሮንጦስ ክዛረቦም እንከሎ ጳውሎስ እንታይ ኢልዎ መስለኩም? ነቲ ቃል ድፈልጥዎ መስሎም፣ ግና ከምቲ ዝግባእ ገይሮም ስለ ዘይፈልጥዎስ ዘይጠቕሙን ንፉሓትን እዮም ኢሉ። ትዕቢት እኮ እዩ። ዘይንፈልጥ ምዃንና ደይንፈልጥ ካብ ዝዓቢ ዕውረት እኮ የለን። ስለዚ ነቲ ዕውር ሰብኣይ ክትንክፎ ከሎ የሱስ ክርስቶስ ትንክፍ መሰበሎስ ትርኢ ዶ ኣለኻ ኢልዎ። እወ ርኢ ኣለኹ ኢሉ። ግን እንታይ ይርኢ ነይሩ? ሰብሲ እዋን ኮይኖም ይረኣይዎ። ካልኣይ ምትንካፍ ኣድልይዎ ብግዲ። ኮፍ ኢልና ነቲ ከፍተ ብርሃን ኣቦ ብርሃናት ዝኾነ የሱስ ክርስቶስ ናብ ዓለም ብርሃን መጸ ኢሉስ ጡፍ ኢሉ ነቲ ዕውር ሰብኣይ ምስ ተንከፎ ረኣየ ዝበለና ምርኣይ ክኾነልና ኣሕዋተይ። ንዑ ረእዩ። ኮፍ ምስ ቃሉ። ክንደይ ግዜ ኣለና ንኸውን ንቓል ኣምላኽ? ከመይ ኢና ንህቦ ንቓል ኣምላኽ? ነጽንዖ ዲና ወይስ ብዝወዓልናዮ ጥቕሲ፣ ብዝሰማዕናዮ ሓንቲ ጥቕሲ ገለ ኢና ንውዕል? ወረሲ እኳ ነጋዶ ሓደ ሓደ ግዜ ኣሕዋተይ። ስለዚ ቃል እግዚኣብሔር ክዛረበና ከሎ ብገርህነት፣ ብገርህነት። ናትናኤል ድሕሪ ሕጂ መላእኽቲ ሰማያት ተኸፊቱ መላእኽቲ ኣምላኽ ክወርዱን ክድይቡን ክትርኢ ኢኻ ክብሎ ከሎ ንነፍሲ ወከፍና እዩ። ቆሮንጦስ ምዕራፍ 1:12፣ ቀዳማይ ቆሮንጦስ ምዕራፍ 12 ጥቕሲ 6 ኣቢሉ እንታይ እዩ ዝብለና? ነንብባ። ምግላጽ ግና ንነፍሲ ወከፍ ሰብ ንጥቕሚ ይወሃቦ። ሃሌሉያ። ምግላጽ፣ ክግለጽ። 7። ግናኸ ንነፍሲ ወከፍ ምግላጽ መንፈስ ንጥቕሚ ይወሃቦ እዩ። እዚ ምግላጽ እዚ ቃሉ ክተንብብ ከለኻ ክፍት ከብል ዝኽእል ቃል፣ እቲ ቃል ምስ መጸ እዩ ሽዑ ራእይ ትርኢ። እቲ ቃል ምስ መጸ ትንቢት ትንበ። እቲ ቃል ምስ ተኸፍተ ብርሃን ናይቲ ቃል ምስ ተፈትሐ። ትማል ደንበብካዮ ቃል ሲ ሎማዓንቲ ሓድሽ። ዋ፣ መንፈስ ቅዱስ እኮ ሓድሽ እዩ ኣብ ጸጽባሕ። ኮፍ ኢልካ ነቲ ቃል ከተንብቦ ከለኻስ ሓድሽ። ዋ፣ እዚ ደኣ ትማሊ ደኣ ከምዚ ደይትርድኣኒ ትብል። መንፈስ ቅዱስ እኮ እዩ ምሳና ኮይኑ ዝዛረብ፣ ዝፈትሕ። እንታይ ድልዎም ነቶም ሰብ ኤማሁስ ክኸይድ ከሎ እናተዛረቦም ከይዱሲ፣ ኣታ ኢሎሞ። ከምኡ እኮ ኢና ኣሕዋተይ። ከምቶም ሰብ ኤማሁስ ኮይና፣ ኣንታ ጋሻ ዲኻ ነዚ ነገር እዚ ኣብ ዘላ ዓለም ተገብረ ደይትፈልጥ? ቃል ኣምላኽ ክዛረቦ ከለኻ ንሓደ ኣታ፣ ኣታ፣ ከምዚ ክትብል ደሊኻ ዲኻ? ፈሊጠካ ኣለኹ። ኮፍ ኢሉ ሽዑ ክጽሊ ክበልዕ ከሎ ምጅምር መሰበለ፣ ኣዒንቶም እንታይ ክኾና? ነቲ ቃል ክበልዕዎ ምስ ጀመሩ እኮ እዩ። እንጀራ ህይወት እየ ዝበሎ የሱስ። ቃል ክትበልዖ ምስ ጀመርካስ ኣዒንትኻ ብርህ ይብል እሞ ሽዑ ዋው ኢሎም ምስ ተሰወሮም፣ ለካ እንዶ ግዳ ልብና ይነደና ኣይነበረን ኢሉ። ጽሑፍ ግን እንታይ እዩ ድብለና? ነቲ ቃል ድማ በብሓደ እንታይ ክገብረሎም ጀመረ? ክትርጉመሎም ጀመረ። ክፍት፣ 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 ክፍት ይብል ኣሕዋተይ። እንታይ ኢልዋ ዘሎ እታ ጢሞቴዎስ ድዩ? ከም ንፉዕ ዓያይ ነቲ ቃል ብግቡእ ትመቅል ኢልዋ ዘሎ። ዓቃይታ ይኮንካ እንታይ? ትመቅል። ልክዕ ከም ዝጉዚ ዝጎዝይዎ ኣሕዋት፣ ክጉዝዩ ከለዉ ሓረዶ ሪኢኹም ዘለኹም? ጉዚ ኣቢሎም፣ ምትር ምትር ኣቢሎም ኣብተን ልክዕ ገይሮም ጣዕ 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 ደብሎ ነቲ ቃል ክፍተት ትርጉሙ። ምቕል፣ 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 ምቕል ይብል ባዕሉ እቲ መንፈስ ቅዱስ መቕሎ ኣሕዋተይ። ትፈልጡ ዲኹም? ቃልካ እንታይ ኢልዎ? ንኣፈይ ካብ መዓር፣ እረ ካብ መዓር ወረላ ይምቅራ። ኣነ ህያው እግዚኣብሔር ምስክረይ፣ ብዛዕባ ርእሰይ ክዛረብ ኣይምደለኹን። ግን ህያው ምስክር ክነግረኩም ሲ፣ ኣብቲ ድፋዕ፣ ኣብቲ ናይ ሞትን ህይወትን ቦታ ከለና ቀደም ሲ፣ 40 ምዕራፍ ገለ ስቕ ኢለ ከንብብ እየ ድውዕል። ኣብቲ ቅድሚት እቲ እውን እሞ ኣብኡ ግን ናይ ምንባብ ዕድል ረኺበ የንብብ። እንዳንበብኩ ከለኹ ሲ፣ ህያው እግዚኣብሔር ምስክረይ፣ መዓር እየ ድውሕጥ። ሊተራሊ መዓር እየ ድብለኩም ዘለኹ፣ ሊተራሊ። ምራቕካስ መዓር፣ ክሳዕ ክንደይ ቃልሲ ምቐረት ኣለዎ መስለኩም? ኮፍ ንበል ኣሕዋተይ፣ ምስ ቃል ግዜ ይሃለወና። ክፍት ምቕል ብርህ ይበል ኣሕዋተይ። ስለዚ ኩልና ኣብ ዑረት ኢና ዘለና። ገና ሓድሽ ምግላጽ ንነፍሲ ወከፍና ነንመዓልቲ ድፈስስ ምግላጽ ኣለዎ እግዚኣብሔር። ንጥቕሚ ንነፍሲ ወከፍ ንምግላጽ ውሃቦ። በዘን ሰለስተ ዓይነት ምግላጻት፣ እቲ ኣብ ቆሮንጦስ ዘሎ ምግላጽ ሰለስተ ዓይነት፣ እቲ ናይ ራእይ፣ እቲ ናይ መልእኽቲ፣ ናይ ዓይኒ ዝረአ፣ ብኣፍ ዝዝረብ ምግላጻት፣ እቲ ቃል ፍልጠት ወይ ድማ ብዛዕባ ዝመጽእ ከምቲ ጳውሎስ ኣብ ግብረ ሃዋርያት ኦረክሊዶን ክኸውን እዩ ኢልዎም ዘሎ እዩ ደብርሆ እቲ ቃል። በኽሪ ጽሑፍ እቲ ቃል ፍልጠት ማለት ነቲ ኤውሮክሊዶን ክመጽእ እዩ፣ ግደፉ ኣይትኺዱ እንዳበሎም ህዱእ ንፋስ ስለ ዝረኣዩ እንታይ ገበሩ እዩ ዝብል? ደሓን ኣሎ ኢሎም ሲ 27 ዘሎ ግብረ ሃዋርያት ተኣሲሩ ከሎ ጳውሎስ ክኸይድ ከሎ ህዱእ ንፋስ ስለ ዝረኣዩ እንታይ ገበሩ እዩ ዝብል? በቃ ንበገስ ኢሎም። ብግዜ ጾም እዩ ነይሩ እሞ በቃ ህዱእ ንፋስ እዩ ክንከይድ ኢና ኢሎም ናብ ደሴት መሊጠ ክኸዱ ከለዉ፣ ድሓር ግን ኦረክሊዶን ዝበሃል እቲ ብዓለምና ሕጂ ድበርትዕ ንፋስ ክሳዕ ፓሎን ገለን ድቆራርጽ ሓፂን ከይተረፈ ዝመትር ንፋስ፣ ብርቱዕ ንፋስ መፂኡ ነታ መርከብ እንታይ ገበራ? ብትንትንትንትን ኣቢልዋ። ሽዑ ኸዓ ካልኣይ ቃል ፍልጠት ከዓ መፂዎ ጳውሎስ። እቲ ኣነ ዝባሪኡ ኣገልጋሊኡ ዝኾንኩ ሓደ እኳ ገለ ኣይከውንን ይብል ኣሎ ኸዓ ኢልዎም። ብዛዕባ ዝመጽእ ቃል ፍልጠት ምግላጽ፣ እዚ ሰለስቲኡ ዓይነት ምግላጽ ሓደ ካብኡ ነቲ ንቃል ኣምላኽ ክፍት ኣቢሉ ዝፈሊ መንፈስ እዩ ንነፍሲ ወከፍና ንጥቕሚ ተዋሂቡ ዘሎ። መንፈስ ቅዱስ ሓደ ሰብ ኣብዚ መጺኡ በቋራጭ ተነቢልና ከምዚ ኢኻ ከምዚ ኢኻ ኢልና ድውዳእ ኣይኮነን ኣሕዋተይ። ቃሉ ዋ ዝጸንዐ ቃል እኮ ጴጥሮስ እሞ ንኽፈታ ብጣዕሚ እያ ገሪማትኒ። ምዕራፍ እቲ ዝጸንዐ ቃል ጴጥሮስ፣ ቀዳማይ ጴጥሮስ፣ ካልኣይ ጴጥሮስ ምዕራፍ 1 ጥቕሲ 19 ዘሎ ሓሳብ እንታይ እዩ ድብሎ? ካልኣይ ጴጥሮስ ምዕራፍ 1 ጥቕሲ 19 ኣዝዩ ዝጸንዐ ቃል ትንቢት ኣሎና። ረእዩ እዚ ቃል ትንቢት ሽዑ ተፈጻምነቱ ክገልጾ ከሎ ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሃልኩምሉ ሰናይ ትገብሩ ኣለኹም። መብራህቲ ነፍሲ ወከፍና እቲ መንፈስ ቅዱስ እዩ። ኣብ ልብና ዘሎ ብርሃን ብኡ ጌርና ምድሪ ክሳዕ ትወግሕ ኣብቲ ስፍራ ጸልማት ኣብቲ ዘይተኸፍተ ዑረት ኮይንና ዘሎ ነቲ ቃል ከነስተብህል ክንጅምር ከነቕልብ ክንጅምር ከለና ምኽፋት ትመጽእ ሽዑ። ነቲ ቃል ደጋጊምና ክነንብቦ ከለና እንታይ እዩ ድብል ዘሎ ክንብል ከለና መንፈስ ቅዱስ ሽዑ እንታይ ክገብር መጽእ መስለኩም? ክኸፍት ይጅምር፣ ክግለጽ ይጅምር። ሽዑ ጥቕስታት ትመጽእ፣ ሽዑ ወሓይ ዝመጽእ ሪፈር ክትገብሮ ትኽእል። መጻሕፍትኻ እንዳኸፈትካ እንዳንበብካ ኮፍ ኢልካ መጽናዕቲ የድልዮ እዩ ቃል። ኣምላኽ ተመስገነ ይኹን። ነዚ ከነስተብህል ይደልና። ኣዝዩ ዝጸንዐ ቃል ትንቢት፣ ትንቢት መጺኡ ከምዚ ክትከውን ከምዚ ክትከውን ኢኻ ድበለ ይበለና። ማእለያ ዘይብሉ ትንቢታት ንዓይ መጺኒ። ወላ ሓንቲ እሱ ደሳግረና ከይመስለኩም። ትንቢት ንሓደ ጸማም ሰብ እዩ ድመጾ። ምስማዕ እንተ ኣብይዎ እግዚኣብሔር ጸማም እንተኾይኑ ዓው ኢሉ ይዛረቦ ሓደ፣ ካልኣይ ከዓ ኮንፊርሜሽን መረጋገጺ ከዓ ይመጾ። ነቲ ኣብ በይኑ ተዛረበካ ክዛረበካ ከረጋግጸልካ ከዓ መጽእ። ኣብ በይንና ግዜ ምስ ቃሉ ብቃሉ እዩ ዝዛረብ እግዚኣብሔር። ኣብ ጸሎት ክዛረበና ጥራይ ንጽበለና ኖ። ጸሎት ሓደ ካብቲ ፓርት ናቱ ምንባብ ምስ ቃል ኣምላኽ። ድሓን ግዜ ጌርና ብዛዕባ ጸሎት ንሪኦ ንኸውን። ግን ጸሎት ማለት ምንባብ ቃል ማለት። ቃሉ እናንበብካስ ትጽሊ፣ ብመንፈስ ትስወር፣ ትኸይድ፣ ምግለጽ፣ ይኽፈት፣ ምስ እግዚኣብሔር ትራኸብ። ኣምላኽ ንሰብ ብምንታይ ድዩ ዝዛረቦ? ብቓሉ እኮ እዩ። ኣዝዩ ዝጸንዐ ቃል ትንቢት፣ ብትንቢት ተዋህበ ቃል፣ ጽሑፋት መንፈስ ቅዱስ ዘጻሕፎም ቃል እኳ እዩ እዚ። ክብሪ ንጎይታ ይኹን። ስለዚ ግዜ ከይወስደልኩም መታን ንኸይንርኢ ዝገብረና ነገር እንታይ እዩ? ከይንርኢ ዝገብረና ነገራት ብዙሕ እዩ፣ ግን ካብአን ካልኣይ ስቴፕ ንዑ ረኣዩ ኢልና ኣለና። ቀዳማይ ስቴፕ፣ ካልኣይ ስቴፕ ከዓ ንኸይንርኢ ዝገብረና እንታይ እዩ? ኩሉ ዳግም ተወልደ መቸም ምግላጽ ጥቕሚ ስለ ተዋሂቦ ዘሎ ክርኢ ኣክሰስ ኣለዎ። ነፃነት ውሁብ እዩ፣ ክርኢ ይኽእል እዩ። ራእይ ክንርኢ ንኽእል ኢና፣ ትንቢት ክንንበ ንኽእል ኢና። ወላ ኦፊስና ትንቢት ኣይኹን፣ ግን ትንቢት ክንንበ ንኽእል ኢና። እንዳዛረብኩ ሕጂ ገሊኡ ሰብ ትንቢት ይርክብ ይህሉ። መንፈስ ቅዱስ ምስ ሰብ እንታይ ይገብር? We don't know፣ ኣይንፈልጥን ኢና። ስለዚ ኩሉ ዓይነት ኣክሰሳት፣ ኩሉ ዓይነት ሓለፋታት ኣለዎ ንኣማኒ ዳግም ተወልደ። ግን ከይርኢ፣ ከይክፈት፣ ብርሃን ከይመጽእ፣ እቲ ካልኣይ ምርኣይ ከይከውን ዝገብረና ዘሎ እንታይ እዩ? ንኸይትርኢ ዝኸውን ዝኽልክል ዘሎ መጀመርያ ጽልኢ፣ ቂም ኣብ ህይወትና ምስ ዝኾነ ይኹን ንመንፈስ ቅዱስ ከይከፍት ብገለ ነገር ተኣሰርና፣ ብገለ ነገር ዝኸበደና እንተሃልዩ ንመለስ። ኣብ ቅድሚ መንፈስ ቅዱስ ኮፍ ኢልና መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ዝኾነ ሰብ ዝኣሰርናዮ ኣይሃሉ፣ ዝተቐየምናዮ ወይ ዝጸላእናዮ ሰብ ኣይሃሉ። ምኽንያቱ ከይንርኢ ዝገብረና ንሱ እዩ። መንፈሳዊ ኣዒንትና ብርህ ከይብል ዝገብሮ ዝኣስር ኣሳሪ ዝኾነ ነገር ጽልኢን ቂምታን እዩ። ካብዚ መጀመርያ ንጥንቀቕ። ከመይ ኢልና ኢና ከምዚ ንጥንቀቕ? ኣብቲ መወዳእታ ክንሪኦ ኢና፣ እቲ ምልክት ዝርኢ ሰብ፣ ምልክት ዝርኢ ሰብ ክንሪኦ ኢና። እዚ ግን ኩሉ ገዲፍና ኩራን ውልውልን ክትጽልዩ ከለኹም ሰብኡት ጸሎትኩም ምእንቲ ከይዕገት ዝብለና ቃሉ ከነንብብ ከለና መንፈሳዊ ምኽፋት ከይመጽእ ዝዓግት ኩራ፣ ቂምታ፣ ጽልኢ ካብዚ ክንወጽእ ኣለና። ዝኾነ ሰብ ብውሽጥና ንበደልናዮ ወይ ደኣሰርናዮ ወይ ተባእስናዮ ተሎ ፕሊስ ደዊልና ድዩ ዋላ ገለ ድዩ ንወድእ ክንርኢ፣ መንፈሳዊ ምስጓም ክንስጉም፣ መንፈሳዊ ምብራህ ክንርኢ መታን። ክብሪ ንጎይታ ይኹን። እቲ ካልእ ከይበዝሕ ይትረፍ፣ ግዜ ከይወስድ፣ ናብቲ ንኽትርኢ ዘድልዩ ነገራት ምኽፋል ቃሉ ግዜ ክወስድ ኢልና ኢልና ናብቲ ካልኣይ ሳልሳይ ስቴፕ ክንርኢ። ምልክት ዝርኢ ሰብ፣ ዝርኢ ሰብ እዩ ንብሎ እንተኾይኑ ከመይ ኢልና ኢና ነለልዮ? ከመይ ኢልና ኢና ንፈልጦ ዝርኢ ሰብ? መጀመርያ ንነፍሱ እዩ ዝርኢ። ዝርኢ ሰብ ቃል ኣምላኽ መስትያት ክተንብቦ ክትጅምር ከለኻስ ንነፍስኻ እዩ ዘርእየካ። ቅድሚ ንዝኾነ፣ ቅድሚ ንምግልጋል፣ ቅድሚ ንኻልእ ንነፍስኻ ብጽሕናኣ ኣበይ በጺሓ ኣላ? እንታይ ዓይነት ኣብርሆት በሪህዋ ኣሎ? እንታይ ተሪፍዋ ኣሎ? የፍልጣ። ኣብ ብሉይ ኪዳን ተወሲድና ኢሳያስ ክብሪ እግዚኣብሔር ምስ ረኣየ እንታይ ኢሉ? ወይለይ ኣነ ዝርኹስ ሰብ ጠፋእኹ፣ ክብሪ እግዚኣብሔር ርእየ እየ። ሽዑ ግን ስለ ተኣመነ ንነፍሱ ክብሪ እግዚኣብሔር ርእዩስ የዒንቱ ተኸፍተ ሰብ ስለ ዝኾነስ ምስ ተኸፍተ ኣዒንቱስ ቀዲሙ ንነፍሱ ርእይዋ። ቀልጢፉ ሽዑ እንታይ እዩ ገይሩ? መልኣኽ እግዚኣብሔር መፅየን ርኹስ ከናፍረይ ስለ ዝበለ ጉጤት መልኣኽ መፅየን እንታይ ገይረንኦ? ለብሊበንኦ። ምኽንያቱ ብሉይ ኪዳን እዩ። ኣብ ብሉይ ኪዳን ትፈልጡ ዲኹም? ኣታዊ ወፃኢ እዩ ኣእምሮ ሰብ። ሓንሳእ እግዚኣብሔር ጥቀመሉ፣ ሓንሳእ ኣጋንንቲ ጥቀምሉ፣ ሓንሳእ ገለ እቲ ሓደ ከከም ምቕራብካ እዩ። ንጴጥሮስ ከምኡ እዩ ገይርዎ። ጴጥሮስ የሱስ ክርስቶስ ክዛረቦ ከሎ ብሉይ ኪዳን እዩ። ሓድሽ ኪዳን ካበይ እዩ ጀሚሩ? ካበይ ጀሚሩ ሓድሽ ኪዳን? ካብ ግብረ ሃዋርያት እዩ። መንፈስ ቅዱስ ምስ ወረደ እዩ። ሽዑ እዩ ኩሉ ግዜ ምሳና ምስ ኮነ እቲ መንፈስ። ናይቲ ምዉታን ዝተንስአ ህያው መንፈስ ናይ የሱስ ክርስቶስ፣ ሮሜ 8:20 ኢልዎ ዘሎ። ናይቲ ኣባና ሓዲሩ ዘሎ መንፈስ ናቱ ኢና። ናይቲ ክርስቶስ መይቱ ዝተንስአ ናቱ ምስ ወሰድና ሓድሽ ኪዳን ካብ ግብረ ሃዋርያት ይጅምር። ካብ ግብረ ሃዋርያት ክበሃል ስራሕ መንፈስ ቅዱስ ክበሃል። ሓድሽ ኪዳን ሽዑ እዩ ጀሚሩ። ከይትወፁ ኢልዎም። ስራሕ ከይትጅምሩ፣ ሓድሽ ኪዳን ኣይጀመረን እዩ ኢልዎም። መንፈስ ቅዱስ ኣባኹም ከይሓደረ ደሰኒ መንፈስ ከጸናንዕ፣ ድመሃርክኹም ከዘክር፣ ክመርሕ ኢልዎም ዘሎ መንፈስ። እዚ ከይመጽእ ከይትወፁ። ስለዚ ኣብ ብሉይ ኪዳን ግን ንጴጥሮስ ክዛረቦ ከሎ ዘመን ብሉይ ኪዳን የሱስ ኣይሞተን ኣይተንስአን፣ መንፈስ ቅዱስ ገና ኣይወረደን። ሶሪ። ስለዚ ኣብ ብሉይ ኪዳን ይኣቱ መጽእ፣ እግዚኣብሔር ብዝደለዮ ሰብ እጥቀም፣ እዛረቦም፣ ሓንሳእ ከዓ ገለ ዋግኦም፣ ከምኡ እንዳበለ ሓልፍ። ንጴጥሮስ ከዓ ከምኡ ክዛረቦ ጸኒሑ ኢየሱስ ክርስቶስ፣ ኦ፣ እግዚኣብሔር ጥቀመልካ እዩ ክብሎ ጸኒሑ ሲ፣ ስጋን ደምን ኣይገለጸልካን፣ እዚ እቲ ሰማያዊ ኣቦ እዩ ገሊጽልካ ኢልዎስ፣ መንፈስ ቅዱስ ክጥቀሞ መይሹ ከዓ ጽንሕ ኢሉ እንታይ ገይርዎ? ሰይጣን ካባይ ርሓቕካ፣ ይባልህካ ምስሉ ከዓ፣ ሰይጣን ካባይ ርሓቕካ ኢልዎ። ሓንሳእ እቲ፣ ሓንሳእ እቲ። ኣብ ሓድሽ ኪዳን ግን ኖ ሞር ከምኡ። መንፈስ ቅዱስ ንዘለና ሰብ ብምሕዳስ ሓሳብና ተለዊጥና፣ ቆልዑ ደኣ ንኸውን ክንዓቢ የድልየና እምበር ውሉዳት ኢና። ክብሪ ንጎይታ ይኹን። መንፈስ ቅዱስ ኣብ ውሽጥና ኮይኑ እዩ ዝዛረብ። ክንደክም እህብል ይነግረና፣ ተመለስ ዝብለና። እቲ ምሳና ዘሎ መንፈስ ይዓቢ ካብ ኩሉ። ስደት ዶ፣ ጭንቀት ዶ፣ ጸበባ ዶ ኢልዎ ዘሎ ሮሜ 8 ብምሉኡ። ካብ ኣብ ፍቕሪ ክርስቶስ ዝፈለየና የለን። ኩሉ ግዜ ኣብቲ ክርስቶስ ኢና። ምብርታዕ ምዝሓል ካልእ ግን ህልዎ ማለት እዩ። ግን እቲ መንፈስ ምሳና እዩ ኩሉ ግዜ። ኣሜን ዶ? ስለዚ ኣብ ብሉይ ኪዳን ንኢሳያስ ክርኢ ከሎ እቲ ራእይ እንታይ እዩ ገይርዎ? ኢሳያስ ራእይ ምስ ረኣየ፣ ወይለይ ዝርኹስ ሰብ ኢሉ ተኣሚኑ ስለ ዝኾነ፣ ስለ ተኣመነ ከዓ እግዚኣብሔር ከዓ መልኣኹ ልኢኹ እንታይ ገበሮ? ከናፍሩ ለብለበ። ተፈዊሱ ከዓ መን ክልእኸ ምስ በለ፣ ኣነ ክለኣኸካ ኢልዎ ብኮንፊደንስ። ምኽንያቱ ተለብለበ፣ ዝጸረየ ምዃኑ ዓይኑ በቲ ክብሪ ቢሉ ርእይዋ ንነፍሱ። ካልእ ኸ ኣብ ሓድሽ ኪዳን ከመን ኣሎ ከምኡ ዝኾነ? ዝተተንከፈ። ጴጥሮስ ከዓ ኢየሱስ ክርስቶስ ክዛረብ ከሎ ኢየሱስ ክርስቶስ ብሰለስተ ነገር እዩ። ገሊኡ ንብሉይ ኪዳን እንዳተርጎመ ይዛረብ እዩ። ገሊኡ ብዛዕባ ራይት ናው ናይ ሕጅን ናይ ብሉይ ኪዳን ይዛረብ እዩ። ዘለዎ ግዜ ሞመንት ማለት። ገሊኡ ከዓ ፊቸሪቲ መጻኢ ክኾንዎን ከገልግልዎን ዘለዎም ከዓ ሓበሬታ ትንቢታዊ ከዓ ይዛረቦም ነይሩ ኢየሱስ። ንዑ ክንፈላለዮ ክንክእል ኣለና። ኢየሱስ ተዛረበ ኩሉ ሓድሽ ኪዳን እዩ ኮናን ክንብል ነኒ ከብርህ ደልዩ ክንፈልዮ ወሳኒ እዩ ማለት እዩ። ስለዚ ንጴጥሮስ ከዓ ክብሪ እግዚኣብሔር ምስ ረኣየ ከዓ ነቲ ዓሳ ምስ ገፈፎ ከዓ እንታይ ኢሉ? ነብሱ ርእይዋ። ዓይኑ ተኸፍተ ሰብ ርኢ ተበሎስ ክርስቶስ ምዃኑ ኣለልዎስ ጎይታይ ኢሉ ኣብ ብርኩ ሰጊዱ። ኣነ ሓጢኣተኛ ሰብ እንታይ ግበር? ካባይ ረሓቕ። ንነፍሱ ርእይዋ። የሱስ ከ እንታይ ኢልዎ? ፊቸሪቲ ብዛዕባ መጻ እንታይ ኢልዎ? ድሕሪ ሕጂ ገፋፊ ሰብ ክገብረካ እዩ። ሽዑ መንፈስ ቅዱስ ምስ መጸ ብሓድሽ ኪዳን ምስ ኣተወ ጴጥሮስ ግን እንታይ ገይሩ? ብሓንቲ ዘረብኡ ክንደይ ነፍሳት ተን መጽአን? ተገፊፈን። ግፍፍ ብሓንሳእ። ስለዚ እቲ መንፈስ ኣብኡ ኮይኑ ክሰርሕ ከሎ ንሪኦ። ስለዚ ዓይኑ ተኸፍተ ሰብ እንታይ እዩ ዝገብር? መጀመርያ ኢልና ኣለና። እንታይ ይገብር? ንነፍሱ ይርያ። ይዕንቱ ተኸፍተ ሰብ ክብሪ እግዚኣብሔር ምስ ረኣየ፣ ንየሱስ ምስ ረኣዮ ሲ ምልክት ዝረኣየ ሰብ፣ ምልክት ዝርኢ ዘሎ ሰብ ንነፍሱ እዩ ዝርያ መጀመርያ። ክብሪ ንጎይታ ይኹን። ካልኣይ ከዓ ንብዙሓት ምስክር ሓቂ ይኸውን። ኣብቲ ክብሪ ደመና ምስ ወሰዶም የሱስ ክርስቶስ ሲ ጴጥሮስ ክዛረብ ከሎ ኣብ መልእኽቱ እንታይ እዩ ድብል? እዋይ፣ ዋይ፣ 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 ዋይ። ጽውጽዋይ ኣይኮንና ንዛረብ ዘለና ኢልዎም። እዚ ንዛረበኩም ዘለና ቃል ብዓይንና ዝረኣናዮ እዩ። ካብቲ ግኑን ግርማ ክብሪ ሲ ክርስቶስ መን ምዃኑ ኢና ርኢና እዩ ኢልዎም። ጽውጽዋያት ወይ ሰብ ተጠባቦ ጥበብ ኣይኮንና ንዛረብ ዘለና ኢልዎም። ስለዚ ክንምስክር እንተኮይንና ክንርኢ የድልየና እዩ መጀመርያ። ዝረኣየ እዩ ንሰብ ምርኣይ ዝኸፍት። ኣሜን ዶ? ይምስክር። ዝረኣየ ሰብ ካልእ የብሉን ስራሕ። ፈኢሉ ኮፍ ክብል ኣይገብረሉን እዩ። ርእዩ እንድዩ። ከምዚ ምሽ ሓንቲ ዛንታ ኣላ። መዓር ክሸይጥ ደልዩ ሓደ ሰብኣይ ስምሽ ኣላ። መዓር ኣለና ኢልካ ዙረልና ኢሎሞ። መዓር ኣለና ኢልካ ዙረልና ኢሎሞ ሲ ጥዑም መዓር ኣሎ ኢልካ ዙረልና ኢሎሞ። ከምዚ በርበረ ይጣፍና ንብሎ ዘለና። ዙረልና ኢሎሞ ሲ ከይዱ ክዘውር መዓር ኣሎ ጥዑም መዓር ክብል። ኳሕኳሕ ብል ሞ ክፍተ ብልዎ። ጥዑም መዓር ኣሎ ይብሎም። ንገዝኣሉ ዘየለ። እሞ ዳሕራይ ከተማ ሙሉእ ኮሊልዋስ ወላ ሓደ ድገዝኣሉ ዘየለ። ሽዑ እንታይ ኢሉ እቲ ሓደ ማኺሩ፣ ኦይ፣ እንታይ ድዩ ሽግር መሲልካ ኢሎሞ። ቅድም ንስኻ ጥዓሞ ኢሎሞ። እቲ ሓደ ኣነ ከይደ ሓራይ ኢሉ ቅድም ጥዒምዋ ምስ ከደ ኳሕኳሕ እው ክጥዕም ዝመዓር ኣነ በሊዐዮ ኢሉ ንኹላ ሰብ ኣግዚእዋ። ስለዚ ዝበልዐ ዝረኣየ እዩ ድምስክር። እንታይ ኢልና ክንምስክር? ዋ፣ ድድሕኑ ነፍሳት ድሕር ደይ ኣለዉ እኮ እንታይ እዩ ዘርእየና ዘሎ መስለኩም? ኣይንርእን ኣለና። ተኸፍተ ቃል ተለካ ትመስክር። መንፈስ ቅዱስ ምሳኻ ክዛረብ ክዕልል ክውዕል ከሎ፣ ዋ፣ ኣነ ገርመኒ፣ መንፈስ ቅዱስ ከምዚ ኢሉ ገለ፣ ወረ ኣይንበል፣ ስቕ ንበል ለሙስ። ንዓና ጥራይ ሒዝናዮ ስቕ ንበል በጃኹም። መንፈስ ቅዱስ ዝኣክል ክግለጽ ክዛረብ ከሎስ፣ ዋይ ደይ ንርእዮ እቲ ክብሪ ኣምላኽ? ብሩኻት፣ ኣምላኽ ምሳና ክነሱሲ ካልኣይ ምርኣይ ግን የድልየና ኣሎ። ይከፈት ቃሉ፣ ነንብቦ፣ ኮፍ ንበል፣ ምስ ግዜ ምስ ቃሉ ንውሰድ። ጸምና ቃል ነንብብ። በጃኹም ስምዕዋ እዚኣ። ጸምና ኮፍ ኢልና ተንበርኪኽና ቃሉ ግዜ ንሃቦ። ካብ ዝኾነ ይኹን ተፈሊና ቴሌፎንና ኮፍ ኢልና ነንብብ። እግዚኣብሔር ዝዛረበና ሽዑ ብዙሕ ማእለያ ዘይብሉ ክኽፈት እዩ። ክትጽሊ መንፈስካ ሽዑ ለዓዓል። ሽዑ ሓንቲ ቃል ክንጽሊ ከለና ብቃሉ ስለ ንጽሊ ሲ ክፍት፣ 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 ክፍት ትብል። ወላ እቲ ጸሎት፣ ወላ እቲ መልእኽቲ፣ ወላ እቲ ሬቨሌሽን ይመጽእ ኣሕዋተይ። ክብሪ ንጎይታ ይኹን። ሳልሳይን ዝዓበየትን ምልክቱ ዝርኢ ሰብ እንታይ እዩ? ቀዳመይቲ እንታይ ኢልናያ ዝርኢ ሰብ ምልክቱ? ንነፍሱ ይርኢ። ካልኣይቲ እንታይ ኢልናያ ዝርኢ ሰብ ምልክቱ? ሰብ ምስክር። ንሰባት እዚ ርእየ ኢሉ ይምስክር። ሳልሰይቲ ኸ ዝርኢ ሰብ እንታይ ምልክቱ? ናይ ዮሃንስ ረሲዐልኩም። መልእኽቲ ዮሃንስ እታ ይምስክር፣ ምስክር ህይወት መልእኽቲ ዮሃንስ ከንብባና፣ ሶሪ። ቀዳማይ መልእኽቲ ዮሃንስ ምዕራፍ 1 ክጅምር ከሎ መልእኽቱ ጴጥሮስን ዮሃንስን ኣብቲ ህርህር ዝብል ክብሪ ምስ ወሰድዎም ጴጥሮስ ጽውጽዋይ ወይ ጥበብ ሰብ ዝገበርዎ ኣይኮንናን ዝሰዓብና ኢሉ መስኪሩ። ዮሃንስ ከ እንታይ ኢሉ መስኪሩ? መጀመርያ ክጅምር ከሎ 1:1 እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣለና። እንታይ ኢልዎ ኣብቲ ላዕሊ ሽዑ ክጅምር ከሎ፣ እቲ ብዒንትና ዝረአናዮ፣ እቲ ዝጠዓምናዮ፣ ኣእዳውና ዘረምሰሰኦ። ሃሌሉያ። ነዚ ንምስክር ሽዑ ማለት እዩ። ሳልሳይ ሓሳብ ግዜ ከይወስድ፣ ፍቕሪ። ፈቃሪ እዩ። ዝርኢ ሰብ ምልክቱ ፈቃሪ እዩ። ናይታ ዓንቶይ ዝበልናያ ግምጣል ናታ ማለት እዩ። እታ ቂምታ ደልናያ ንኽልክለና ደልናያ ፍቕሪ፣ ፈቃሪ እዩ ዝርኢ ሰብ። ሮሜ 5:8 እንታይ እዩ ዝብለና? እታ ፍቕሪ ኣምላኽ መንፈስ ቅዱስ ኣብ ልብና ፈሰሰት ክብለና ከሎ ሲ ሽዑ እንታይ ኢሉ እዩ ዝገልጸልና መስለኩም? ገና ጸላእቱ ሓጢኣተኛታት ከለና ክርስቶስ ኣፍቂርና። ገና፣ ገና። ጽልኢ እንዳረኣየ ሲ ጸላእቱ ንዕኡ እኮ ኢና፣ ንኻልእ ኣይኮናን። ንሰብ ከይመስለኩም። ኣንጻር ኣምላኽ ጸላእቱ እንዳረኣየና ሲ ገና ሓጥኣን ከለናስ ኣፍቂርና። ስለዚ እታ ፍቕሪ እውን ንዓና እውን በዚኣ እያ ተገሊጻ። ስለዚ እታ ፍቕሪ ኣምላኽ ክትፈሰና ፈሰሰት ኣብ ልብና ክብል ከሎስ ንኹሉ ሰብ ፍቕሪ እዩ። ዝረኣየ ሰብ ርእዩ እንድዩ፣ ንክርስቶስ ነቲ ፍቕሪ እንድዩ ርእይዎ። ንዕኡ ዝረኣየ ሰብ ፍቕሪ እዩ። ንኹሉ ግዜ እዩ ዘፍቅር። ስለዚ እታ ቀንዲ መለለይትና እያ። ንምንታይ እግዚኣብሔር ከነፍቅር ዝደልየና? ነቲ ሃብታም ሰብኣይሲ፣ ነቲ ሰብኣይ ድመጾ ናብኡ ሕጋጋት ፈጺመ ዝበሎስ፣ መንግስቲ ኣምላኽ ህይወት ዘለኣለም ክሕዛ ክልተ ነገር ነጊርዎ። ሽዑ እንታይ ኢልዎ? ንእግዚኣብሔር ኣምላኽካ ብምሉእ ልብኻን ብምሉእ ሓይልኻን ኣፍቅር፣ እታ ንዓኣ ትመስላኸ ንብጻይካ ከም ነብስኻ ኣፍቅር ኢልዎ። ክገርመኩም ኣብ ብምሉኡ ጽሑፍ ፍቕሪ እዘን ክልተ እዚአን ጥራይ እየን ዝፍቀዳልና። ፍቕሪ ንኣምላኽን ፍቕሪ ንብጻይናን። ሽዑ ኩሉ ኣይትፍቶ፣ ኣይትፍቶ፣ ኣይትፍቶ እዩ። ንዓለም ዝፈትዋ ጸላእ ኣምላኽ እዩ። ንብረት እዛ ዓለም እዚኣ ዝፈቱ ጸላእ ኣምላኽ እዩ። ኣይትፍቶ። ምፍቃር ዝበሃል ሽዑ ፍቕሪ ገንዘብ፣ ሓጢኣት ስር ኩሉ ክፍኣት፣ ፍቕሪ ገለ ከምኡ። ኩሉ ፍቕሪ በዘን ክልተ እዚአን እዩ ክቱት። ንምንታይ መስለኩም? እቲ ንሪኦ ልብና፣ ልብና ንኣምላኽ እዩ። እምነትን ፍቕርን ክገልጸ እንከሎ፣ እምነት ማለት ምስ ኣምላኽ ልብና እዩ። ፍቕሪ ማለት ከዓ ምስቲ ዝሪኦ። ነቲ ዝሪኦ ሓዉ ዘየፍቅር፣ ነቲ ዘይሪኦ ኣምላኽ ኣፍቅሮ እየ እንተበለስ ሓሳዊ እዩ ዝብለና። ካልኣይ፣ ፍቕሪ ዘይብሉ ሰብ ኣብ ጸልማት ትነብር። ዓይኑ ኣይረኣየን ኣሎ ማለት። ዝርኢ ሰብ ተኾይኑ ግን፣ ፍቕሪ ዘለዎ ሰብ ግን ኣብ ብርሃን እዩ ዘሎ። ምልክት ዝርኢ ሰብ ፈቃሪ እዩ። ወላ ሓደ ሰብ ብኣድልዎ ገጽ ዝሪኦ የብሉ። ንኹሉ ብፍቕሪ እዩ ዝሪኦ። ኣምላኽ ተመስገነ ይኹን። ምኽንያቱ ፍቕሪ ሓደ መንነት ኣምላኽ እያ፣ ካልኣይ ብዝሒ ኣበሳ እያ ትኸድን፣ ሳልሳይ ከዓ እንታይ እያ? ማእሰር ኩሉ ፍጻሜ እያ። እቲ ፍረ መንፈስ ክዛረበና ከሎ እንታይ እዩ ድብል? ፍረ እንዳበለ ፍረታት ኣይበለንን። ብዙሓት ከለዋስ ፍረ መንፈስ ግና ኢሉ። ከም ሲንጉላር ገይሩ ገሊጽዎ፣ ገላትያ 5:26። ንምንታይ ይመስለኩም ከምኡ ገሊጽዎ? ፍቕሪ ንኹለን ስለ ትጥቕልለን ፍቕሪ ኢሉ ጀሚሮ። ስለዚ ዝርኢ ሰብ ፈቃሪ እዩ። ክንርኢ ንኹልና ኣክሰስ ኣለና። መንፈስ ቅዱስ ኣባና ዝሓደረ፣ ዳግም ተወለድና፣ የሱስ ዝኣክልቲ፣ ኣነ ብርሃን ዓለም እየ ዝበለ የሱስ ስለ ዘለና ንኹልና ኣክሰስ ኣለና። ኮፍ ምስ በልካ ምስቲ ቃል ግን ክትርኢ ኢኻ ትጅምር ሽዑ። ምኽንያቱ ንነብስኻ ስለ ትሪኣ ንሓውኻ ከተፍቅሮ ብግዲ እዩ። ጻየይ እንተበደለኒ ምስ በሎ የሱስ ሸውዓተ ሻዕ ዶ ምስ በሎስ፣ ኖ፣ ኢንፋይናይት ንኽብሎ ኢሉ፣ መወዳእታ ዘይብሉ ክብሎ ኢሉ፣ 70 ሻዕ ሸውዓተ ኢልዎ። ኣሕዋተይ፣ ካልእ ብዙሕ ኣርእስታት ከየብዝሓልኩም መታን፣ 1.1፣ 1.8 ገለ እንዳልኩ ሓደታት ከየብዝሓልኩም፣ ሰለስተ ነገር ሕዙ። ኣብ ህይወትኩም፣ ኣብ ህይወትኩም ኮፍ ምባል፣ እዚኣ የዒንትና ክትርኢ ትገብረና። ኮፍ፣ ንዑ ረኣዩ፣ ንዑ ረኣይ፣ ንዕነ ረኣያ፣ ንዑመ ረኣዩ። ኮፍ ድብል ግዜ ተዘይብልና፣ ኣነ ወላ ቸርች ምምጻእ ገዲፍና ኮፍ ተልና፣ መንፈሳዊ ረብሓ ኣለዎ። ኣብዚ ክንመጽእ ከለና ሽዑ ገለ ሒዝና ክንመጽእ ኢና። ሰሙን ሙሉእ ኮፍ ንበል። ሽዑ እዚኣ ክንእከብ ከለና ኸዓ ሒዝና ቃል ንምጻእ። ሽዑ ቃል ክወሃብ ከሎ ክፍት ክፍት እቲ ዝህብን ኣይገርመኩምን? ሮቢ ሓወይ ሎማዓንቲ ከምኡ እየ ጸልዩና ነይሩ። ኣነ ገርመኒ ጥራይ እዩ። ንዓይ ኮንፊርሜሽን እዩ። መንፈስ ቅዱስ እንታይ ይደሊ ከም ዘሎ። ተኸፍተ ቃል፣ ተኸፍተ ቃል ኢሉ እዩ ኣጸልዩና ዓንተወይ። ተገልጸ ቃል፣ ብርሃን ዘለዎ ቃል ክኽፈተልና፣ ምግላጽ ክወሃበና ንጸሊ። ፕሬዝ ጋድ። እንታይ ኣለና ዲ ካልእ? ካብዚ ድጥዕም ቃል እንታይ ኣሎ? ኣምላኽ ተመስገነ ይኹን። ስለዚ ኣሕዋተይ፣ ነዘን ሰለስተ እዚአን ከዓ ምልክቱ ዝርኢ ሰብ ነፍሱ ይርኢ፣ እንደገና ከዓ ይምስክር። ሳልሳይ ከዓ ናይ ፍቕሪ እዩ። ብፍቕሪ ንኹሉ ሰብ የማቕል። እታ ፍቕሪ ግን ኣባና ፈሲሳ እያ። ሕጂ ኮናን ፍቕሪ ሃበና ኢልና ክንጽሊ። ኦኬ? ፍቕሪ ኣምላኽ ኣብ ልብና ፈሲሳ እያ። ግን ንዓኣ እንታይ ንግበራ? ከነንብብ ምስ ጀመርና፣ ክኽፈት ምስ ጀመረ ግን እቲ ፍቕሪ ኣክት ትኸውን ማለት እዩ። ሓፍ ኢልና ክንጽሊ ኢና። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ፣ ክትዝንነኒ ቁስለይ ሪኻ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ። ልውጥ ህይወት ሒዘ ክመላለስ፣ ውሽጣዊ ሰበይ ኣብ ጸጽባሕ ክሕደስ፣ የድልየኒው ምግላጽካ፣ ክትሓልፈኒ ኢድካ፣ ምሉእ ዘመነይ ከኽብረካ፣ ምሉእ ዘመነይ ከኽብረካ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ፣ ክትዝንነኒ ውሽጠይ ኢኻ፣ ክትሓልፈኒ የማነይትኻ፣ ክትሓልፈኒ ሕያወይቲ ኢድካ። ጸዊዐ፣ ጸዊዐ ዘይመንዎ ስምካ፣ ጸዊዐ፣ ጸዊዐ ዘይመንዎ ስምካ፣ የሱስ ንዓይ ሓለፋ ኣሎካ፣ የሱስ ንዓይ ዝያዳ ኣሎካ፣ የሱስ ንዓይ ሓለፋ ኣሎካ፣ የሱስ ንዓይ ዝያዳ ኣሎካ። ኣንቢበ ኣንቢበ ዘይመንዎ ቓልካ፣ ኣንቢበ ኣንቢበ ዘይመንዎ ቓልካ፣ የሱስ ንዓይ ሓለፋ ኣሎካ፣ የሱስ ንዓይ ዝያዳ ኣሎካ። ሃሌሉያ። የሱስ ቃልካ ሓለፋ ኣሎካ፣ የሱስ ቃልካ ዝያዳ። ውዕውዕ ኢለዮ ጽውዕ እንተሓደርኩ፣ ዘይምኖ ስም የሱስ፣ ዘይምኖ ስም። ኣንብብ ውዒለዮ፣ ኣንብብ ውዒለዮ፣ ኣንብብ ተሓደርኩ፣ ዘይምኖ ቃል የሱስ፣ ዘይምኖ ቃል። ኣንብብ ውዒልካዮስ፣ ኣንብብ እንተሓደርካ፣ ዘይምኖ ቃል የሱስ፣ ዘይምኖ ቃል። ካብ ኣፈይ ኣይፈልዮን እየ ቃልካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይምኖ ስም የሱስ። ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይምኖ ስም። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ወዲ ዳዊት፣ ካብ ኣፈይ ኣይፈልዮን እየ ቃልካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን እየ ቃልካ፣ መመሊሰ የሱስ ይብለካ። ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይምኖ ስም የሱስ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ኣፈይ ኣይፈልዮን እየ ቃልካ፣ መመሊሰ የስተንትኖ ቃልካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ። ብሩኽ መንፈስ ቅዱስ፣ ምንባርና ኣብዚ ምድሪ እዚ ንዓና ምንባር ክንደይ ጥዑም እዩ ዝበሉኻ ምስ ተኸፈትካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ክንጸሊ ኣሕዋተይ፣ ኣብቲ ኸረን ኣምላኽ ምድያብ ክኾነልና፣ ኣብቲ ህያው ኣገልግሎት ከነገልግል ኣሕዋተይ። መንፈስ ቅዱስ እናረኣና ክነገልግል፣ ምኽፋት ቃሉ ክኾነልና ኣሕዋተይ። ንኣና ኣብዚ ምንባር ጥዑም እዩ ምስ በሉስ፣ ከም ብሓድሽ ኢየሱስ ተገሊጹሎም። እቲ ምስኦም ነበረ ኢየሱስ ከለለይዎ ስለ ዘይከኣሉስ ንሙሴን ንኤልያስን ከድንቑ ርእይዎም። ሓንሳእ ምስ ሙሴ፣ ሓንሳእ ምስ ኤልያስ ኢሎም እሞ፣ ኢየሱስ ግን ድምፂ እግዚኣብሔር ካብ ላዕሊ መጺኡስ፣ ንዑ በይኑ ጥራይ ስምዕዎ ኢልዎም። ከም ብሓድሽ ሽዑ ሰጊዶም። ንዑ ጥራይ ክንሰግድ ኣሕዋተይ፣ ንቓሉ ጥራይ ግዜ ክኾነልና፣ ንየሱስ ክንሪኦ ኣሕዋተይ። ምኽፋት ቃልካ ይኾነለይ ንበሎ። ምሳኻ ጥራይ ግዜ ክኸውን፣ ምስ ቃልካ ጥራይ ግዜ ክሕልፍ ብሩኽ መንፈስ። ኣቦ ነመስግነካ ኣለና። ዘመንና ስለ ዝባረኽካዮ እግዚኣብሔር፣ ናትካ ክንከውን የዒንትና ስለ ዝኸፈትካዮ ነመስግን ኣለና። እግዚኣብሔር ኣቦ፣ ክንደይ ኮነ ዕድለኛታት ኢና። ከምቲ ደቀ መዛሙርቲ ዮሃንስ ክርእዩኻ ኢሎም ምስ ከዱ ሙሉእ መዓልቲ ዝወዓሉ፣ ርእይ ኣቢለካ ከመለስ ኢለ ልበይ ሰሊብካዮ ምሳኻ ኢለ ካብ መዓር ጸባ ሽቶ ኢየሱስ ዘብሉኻስ ክንደይ ትፈቶ። ብሓቂ ኢየሱሰይ ስራሕካ ግሩም እዩ፣ ናይ መስቀል ውዕለትካ ክንደይ ዓቢ እዩ። እስኻ እንተደሊኻ ግን ኣገሪምካ ኩሉ ግዜ ስራሕካ ገርም። ተገሪመየ፣ ኣነስ ተገሪመየ ብግብርታትካ ተደኒቐየ። ብግብርታትካ ኣምላኸየ የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኢደይ ክንታያ ራሕራሕካ እናሓደረ ይገርም። ኣቦ፣ ገሊጽና ዘይንውድኦ ኣብ ህይወትና ዝገበርካዮ ነመስግኖ ኣለና። እግዚኣብሔር ኣቦ፣ ንቓልካ ጥራይ ግዜና ይኹን ንብል ኣለና። ብዘይተጫራቲ እግዚኣብሔር ኮፍ ኢልና ምሳኻ ግዜ ክነሕልፍ፣ ካብኣ ዘይውሰድ ግደ ተባህለት ማርያም፣ ህይወት ነብሰ ወከፍና ልቢ ማርያም ይኹን። ሎሚ ብቅድሜኻ ይምከኽ ልብና እግዚኣብሔር። ካብዚኣ ምስ ተፈለና እግዚኣብሔር ክምንጥል ዝመጽእ መንጣሎ ኩሉ ብሽም የሱስ ነፍርሶ ኣለና። ሓሳባትና ድወስድ ድሌት ስጋ፣ ሓልዮት እዛ ዓለም እዚኣ፣ ንብረት እዛ ዓለም እዚኣ ብሽም የሱስ ይፍረስ ንብል ኣለና። በይንና ግን እግዚኣብሔር፣ በይንና ክንተርፍ ምስ ቃልካ ኮፍ ክንብል እግዚኣብሔር፣ ረድኤትካ ክበዝሕ፣ ሰማዕቲ ጥራይ ኮይንና ኣይንፈላለ ሎሚ እግዚኣብሔር። ብሩኽ መንፈስ ቅዱስ ንህይወትና ካባና ዘይውሰድ ግደ፣ ናይ ዘለኣለም ግደ ክንሓሪ ክትረድኣ፣ ነዚ ሓሳብ እዚ ከም ኣጽዋር ጌርና ክንሕዞ። እግዚኣብሔር ኣቦ፣ እንሆ ምንም እኳ እንተፈለጥኩሞ ኣብቲ ዘለኩም ሓቂ እውን ተጸናዕኹም፣ ነዚ ሓሳብ እዚ ግን ነቲ ግሩህ ሕልናኹም ኩሉ ግዜ ከንቅሖ ሓሳበይ እዩ ዝበለ ጴጥሮስ። ሎሚ ኩሉ ግዜ ንዝግራሕ ሕልናና እግዚኣብሔር ይንቃሕ ንብል ኣለና። ብሽም የሱስ መንፈስካ ነንዕለቱ የንቅሓና። ንዓኻን ግዜኻን ዝኸውን እግዚኣብሔር ይሃልወና። ንዓና ክሕሸና መታን እግዚኣብሔር ካብቲ ህርህር ድብል ከረን ከምቲ ሪኦም እግዚኣብሔር ይዕንቶም ድመስከራ፣ ሎሚ ድማ ንዓኻ በይንኻ ጥራይ ክንግዛእ። ካልእ ኩሉ ገዛኢ ዘበለ ብሽም የሱስ ይሰበር። ግዜና ዝበልዖ ዘበለ ይሰበር። ናይ ገንዘብ፣ ናይ ስስዕ እዛ ምድሪ እዚኣ፣ ሓልዮት እዛ ምድሪ እዚኣ ብሽም የሱስ ይሰበር። ቅድሚ ቃልካ ንሰርዖ ዘበለ ኩሉ ይሰበር። ብሩኽ መንፈስ ቅዱስ፣ ንስኻ በይንኻ ምግላጽ ቃልካ ክትከፍቶ እግዚኣብሔር ትኽእል ንስኻ ጥራይ ኢኻ እሞ፣ ክፈቶ ኢልና ዕውራት ኮይንና ኣብ ቅድሜኻ ክንቀርብ፣ ርኢና ድማ ክንምለስ እግዚኣብሔር፣ ሎሚ ንቃልካ ኣብ ልብና ስለ ዝገበርካዮ ተመስገን። ክብሪ ኩሉ ንዓኻ በይንኻ ይኹን። ኣሜን።